هاللويا وغاز غفلك كريستوس هاللويا تمسكن بلو هاللويا يخبرك الله هاللويا ترى تصوعت يبلين هاللويا ترى سب أيكونكن هاللويا حيل تاتمت عالم زتعمكو سبي هاللويا هاللويا بارخو حواتي هاللويا thank you بلو هاللويا بزي مسجانا بزي أملخو هاللويا كله قانقوا يبلنا نحواتي هاللويا وحدو هاللويا مسجانا وحدي مستزجبرو هاللويا مستزغفلو واقع هاللويا أملخونا وحدي هاللويا هيوتنا وحدي هاللويا كله يقبؤ هاللويا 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 يقبؤك أجزاء مخرخا قبل علي عبيو هاللويا حسابك قبل علي عبيو هاللويا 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 تمقاليت أملخوي بهري هاللويا كخون وغاز قفلك كريستوس هاللويا هاللويا دقاقيمة تمسكني زبلكا دقاقيمة تمسكني زبلكا دقاقيمة تبارخي زبلكا دقاقيمة تبارخي زبلكا دقاقيمة ببرخت بيتو هيوتي ناتكبا يمبرني الله عوت خبيبة كم زناتي نبرا تنبرو زلخو عداوكو مالعلو بارخو أملاخكم عداوكم العلو بارخو أملاخكم أملاخي دلاي صبوغي أملاخي دلاي سناي أملاخي دلاي صبوغي أملاخي فتاوي سناي تمسكني زبلكا دقاقيمة تمسكني زبلكا دقاقيمة تبارقي زبلكا دقاقيمة تبارقي زبلكا دقاقيمة لعلبالي زبلكا دقاقيمة لعلبالي زبلكا دقاقيمة تمسكني زبلكا دقاقيمة تمسكني زبلكا دقاقيمة تبارقي زبلكا دقاقيمة تبارقي زبلكا دقاقيمة هاللويا بارخو وحواتي هاللويا أخبروا هاللويا يقبؤوا سلازغونا هاللويا بقال حق زولدنا هاللويا بدمو زولدنا هاللويا بموتو زولدنا هاللويا بتصعرو زولدنا هاللويا
فريوينا آمين هاللويا ناتو فرينا حواتي هاللويا هاللويا اسكي حبيرنا حدا نجار كنبلينا آمين بنتصه الناس كبلو هاللويا بفلتات بلو هاللويا بعقلي بلو بلوحات بقدوس نفس تقلبا زي بالله فقري بقال حقي بسلطان أملاح زتولدكو ولودي اسكبلو هاللويا زتولدكو ولودي بلو هاللويا دقيمنا خنوجوينا هاللويا بنتصهنا بفلتات بعقلي بلوحات بقدوس منفس تقلبا زي بالله فقري بقال حقي بسلطان أملاح زتولدكو ولودي هاللويا ولود أملاح يبلو هاللويا اسكي أملخو هاللويا عللتا هاللويا نزق زي أبي رزي هاللويا هاللويا ترى سبات أيكونكم من حواتي هاللويا أبقدمك زي أبي هاللويا كتقوموا هاللويا زتعدكم سواتكم هاللويا እግዚአብሔር ሃሌሉያ በአኻትኩም ክኸብር ዝፈተወ ሰባትኩም ሃሌሉያ አረዝ ዕጫ ዝቀሊል አይኮነን ሕዋቴ አሜን እንዳተረዳአና ንእግዚአብሔር ነምልኮ ሃሌሉያ ዝሃብካኒ ዕጫ ቀሊል አይኮነን ንበሎ ሃሌሉያ ዝሃብካኒ ህይወት አምላኽ ቀሊል አይኮነን ሃሌሉያ ኣብ ሰማይ ሃሌሉያ ኣብ የማን አምላኽ ኮይነ ከምልኸካ ሃሌሉያ واو حيلخا اندات عمكو هاللويا كبرخا هاللويا بخبرخا اندات اقبكو هاللويا هاللويا بزق على حق الصولدكو يبلو هاللويا نزز تمدبكو هاللويا جنا اما هتصن كلغو هاللويا مانم كيفلت اني هاللويا دك اخلقو عنتي هاللويا هاللويا بعاي كتعرف صفتك እግዚአብሔር هاللويا تمسكن هاللويا كبور صوعا تتصوعنا سباتنا حواتي هاللويا نودو يسوع كريستوس كنمثل هاللويا نعو خنا دمق هاللويا ازيج انا زخنج انو هاللويا كبر እግዚአብሔር كنشتت هاللويا هاللويا متاونا موصعنا هاللويا ناي እግዚአብሔር ህላውነት ዝረአየና ሰባት هاللويا ሰባቲና አሜን هاللويا هاللويا ناي መንግስትኻ ክብሪ ስለዝጣዓምኩ ተመስገን هاللويا አቦ ተመስገን هاللويا ምስጋና ይውሕደካ هاللويا أملخو يوحدك هاللويا منفس قدوس تمسجن هاللويا اتخبور منفس بالعلينا سلزفسسك هاللويا فلاتات زي رخبو هاللويا حبتامات زي فلتو زي رخبو هاللويا تمرامرتي زي فلتو هاللويا عبي مستير استقلت لنا سباتنا هاللويا تبارك منفس قدوس تبارك هاللويا هاللويا حبيرنا نግዚአብሔር كنملخو إنا آمين كلنا خبزلنا يوتسينا هاللويا بحيلنا نግዚአብሔር كنزمرينا آمين بحق خفللنا واقع اندار أنا هاللويا قليل كم زي كونه اندا تردأنا كبور صوعا خمزلنا هاللويا أب سمايات كم تقمتنا هاللويا
حج خنا ملخ كلنا دم هاللويا أب سماي كوينا خمنا ملخ أنت تردأنا حواتي هاللويا أو مسو أبتناتو صفر هاللويا أب يمانو تقميتنا إنا نملخ آمين هاللويا هاللويا سكن قويتا خبرنا عن بوكسي أبير يبارك هاللويا هاللويا سمك زي أبير يبارك هاللويا هاللويا كندينا حواتي لومي عبم لخو قويتا خراخ بني الناس متعنا هاللويا سأملاخ الزغراخ وبوز متأسف داوي ريني زلخو معك حواتي زتسمع نفسك زي أبير الراخباي آمين نتاز سمعت نفسي زي أبير الراخباي ناي منفس قدس متن كافدو يكون النحوات كبر أملاك أما أكلنا يزنبنو هاللويا نايك زي أبير كبري بحيلي يمسالنا دحوات هاللويا زي أبير أما أكلنا يخبر دحوات قويتا أما أكلنا يخبر دحوات اتزدقف منفسو يسقاقرنا دلومي هاللويا الأملاك ستايلو حواتي منفس دما كمو ندخامنا يدقفو يلو آمين ندخامنا انتاي قبرو يلو حواتي اسكم سايبلو منفس دما كمو ندخامنا يدقفو يسكن بالعويلنا هاللويا إذا منفس إذا حل في لهم ما أكلنا حواتي هاللويا منفس قدوس كتنكفناي لمن تايسي أبيت حرنتنا متينا زلنا حواتي أبتي منفس أملاخ زلو أبو مفتاح له حواتي أبو من نقاف له آمين أبو حرام وصال له እግዚአብሔር ይባረክ ሎሚ أنا أمين لكل قويتا እግዚአብሔር مفتاح كونلناي آمين مفتاح كونلناي تفتحنا እግዚአብሔር نملك له حيل من قبلنا እግዚአብሔር ይባረክ هاللويا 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 زمرينا منفس قدسنا بهلنا منفس قدس حواتي زغوهاي دبي مصننا حيمل امين هاللويا مستسبره تጸግን منفس هاللويا لخونتات كل زلوت هاللويا ناي እግዚአብሔር منفس አማከልና ለحواتي إذا منفس زي أبا خم علو إذا منفس زي أبا علو إذا منفس زي أبانا لحواتي هاللويا نتلعو الأملاخ ناتمتنا خنزمرينا نمنتايس حواتي هاللويا جنا كمتي هاللويا لناتنا إلزبولو قويتا حواتي جناسي هاللويا كابزن لحد خرينا آمين شمايات تغفيتو سي ملاقت سمايات كديمون كوردون مرأي قونلنا آمين شمايات يكفتلنا دحواتي سماينا عقاي كفت سماينا عناي كفت سماينا زقوب عزي كفت هاللويا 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 منفس قدوس هاللويا ناي كبر منفس هاللويا
ዘብል መንፈስ ማዕከልና
وابيلكايو وابيلكايو Kayo Kamay zubede hayli hibka Aberti kayo Aberti kayo Aberti kayo Aberti kayo Kamay zubede hayli hibka Aberti kayo Aberti kayo Aberti kayo Kamay zibele hayli hibka Aberti kayo Aberti kayo Aberti kayo Aberti kayo Kamay zibele hayli hibka Aberti kayo Aberti kayo Aberti kayo Kamay zibele hayli hibka Aberti kayo Sugohaye Nubimitsina Malikayo Aha Malikayo Sizde sebrete Kinkab Benfeska Wabikayo Aha Wabikayo Kayo, aha, arsi kayo, kamay zibele hayli hibka, bekti kayo, aha, berti kayo, aberti kayo, aberti kayo, kamay zibele hayli hibka, aberti kayo. Aberti kayo, Aberti kayo, Kamay zibele hayli hibka, Aberti kayo, Aberti kayo, Aberti kayo, Kamay zibele hayli hibka, Aberti kayo. Nadagam na Suwahaye Nubimitsina Malikayo. Aha, Malikayo Tesebrete Kinkab Benfeska Wabikayo Aha, Wabikayo Sudabere Bunetan Eyirka Arsikayo Aha, Arsikayo Aberti kayo, Aberti kayo, Aberti kayo, Kamay zibele hayli hibka, Aberti kayo, Aberti kayo, Aberti kayo, Kamay zibele hayli hibka, Aberti kayo. እስከዚህ መንፈስ ቅዱስ ሃሌሉያ ዘበርትዕ መንፈሱ ኣብ ማእከልና ኣሎ ሃሌሉያ ንቅድሚት ዘደይብ መንፈሱ ኣብ ማእከልና ኣሎ ናብ በረኽትና ዘውፅዓና መንፈሱ ኣብ ማእከልና ኣሎ ሃሌሉያ ኣበርቲዕካዮ ከመይ ዝበለ ሓይሊ ሂብካ ኣበርቲዕካዮ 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 ከመይ ዝበለ ሓይሊ ሂብካ Abertikayo, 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 Kamay zibele hayli hibka, Abertikayo. أقدرنا سكين على حواتي، هللويا. منفس قدوس نحل خبرت عنا حواتي. لومي كابتخامنا زبنا كله بنوت هللويا. بس قنيات زي أبرختنا مدياب خنرنا. نعي أبزمقان تعم يخدم المتان حواتي. هللويا.
موداتا لكل موداتا تقبرلو عبرتعكايو بيت بل حيلي يبقى عبرتعكايو كبيت بل حيلي يبقى عبرتعكايو اسكأناوي تعالى هللويا هللويا منفس قدوس كتصوع إلى الموت منفس قدوس خسرت كل جزء بروحها منفس قدوس خسرت كل جزء بروحها منفس قدوس كل جزء بروحها منفس قدوس خسرت كل جزء بروحها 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 مساي كم زبل هللويا طويلي آنس حيلو رغيبي طويلي بحيلي كونن بقيلتاي كونن بمنفس حواتي هللويا دوس بلسب لعملاق يملكوها دوس بلسب لعملاق يباركوها دوس بلسب لزمع العملاق يباركوها هللويا طويلي حيلو رقيبي طويلي عارس حيلو رقيبي طويلي موداتا لكل موداتا ستقبرلو موداتا لكل موداتا تقبرلو نقركم لا تودع نعرفكم موداتا لكل موداتا تقبرلو السقدار خوني موداتا لكل موداتا تقبرلو موداتا لكل موداتا تقبرلو موداتا لكل موداتا تقبرلو نسقاي غيرك مقدسك بايلك نغتعرف بناي تسفاغا منفس قدوس
حتيمكاني سماي كجسد بناي تسفاها منفس قدوس حتيمكاني سماي كجسد بخبور دم بحبا بخبور دم عديكا نسيقاي كيركا بغدسكا بايلكا نغت عرب بناي تسفاها منفس قدوس حتيمكاني سماي كجسد بناي تسفاها منفس قدوس حتيمكاني سماي كجسد بخمور دم عديكا نسقاي كيركا مقدسكا بايلكا نغت عرب بناي تسفاها منفس قدوس حتيمكاني سماي كجسد بناي تسفاها منفس قدوس حتيمكاني سماي كجسد مكسكاستو يخون لنا حواتي هاللويا بز منفس زي عوشتنا لحواتي هاللويا بز منفس زي تحتيمنا هاللويا للسماي مكسكاس يخون لنا امين هاللويا اسكي هاللويا نزقوي تاز بز منفس نحسبكم حواتي هاللويا انت بخبور دمو عديقو صوت عنا قويتا هاللويا بمنفسو خاص حتى منا قويتا لو مجن مسو مكسكاس يخون لنا كم قالوا منبار يخون لنا كم قالوا مقال يخون لنا حواتي هاللويا بخبور دم عديكا نسقاي كيركا مقدسكا بايلكا نغت عرب بناي تسفاها منفس قدوس حتيمكاني سماي كجسد بناي تسفاها منفس قدوس حتيمكاني سماي كجسد بزي منفس كهنوي زي منفس بالليل كما نكاتب عزيز بزي منفس بالليل كما نكاتب عزيز حوي منفس قدوس بياك عزلو كله حاسر زبالة ونعندتو نتي خبورات حاجن كل عيو كتب الكعب منفس بالعيو بزي منفس كعب الليل كما نكاتب عزيز بزي منفس كعب الليل كما نكاتب عزيز حوي منفس قلبك قاتلو كله حاسر زبالوي ونعملكو نتخبور حاكم كل عيون كتب الكعب منفس من العيون بزي منفس كعب الليل كما نكاتب عزيز بزي منفس كعب الليل كما نكاتب عزيز حوي منفس قدوس بياك عزلو كله حاسر زبالة وننددو نتي خبرات حاكم كل عيون كتبق الكعب منفس من العيون بزي منفس كعب الليل كما نكاتب عزيز
መንፈስ ካብለይ ከመነጋት ዓዝብ ሓዊ መንፈስ ቅዱስ በያቃጽሎ ኩሉ ሓሰር ዘበለውን ኣንዶ ነቲ ክቡር ኣቕሓግን ኰልዓዮ ክጽብቐልካ ብመንፈስ ምልዓዮ እስከ እልልታ ዘለወ ነዚ ጐይታ ሃሌሉያ ጐይታ ክብሪ ውሰድ ክብሪ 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 ዘየቋርጽ ክብሪ ሕዋተይ ነዚ ጐይታ ዘየቋርጽ እልልታ ዘየቋርጽ ኣቕዒት ሃሌሉያ መንፈስ ምንም የብልና ሃሌሉያ እስከ ዲና ሁላና ዝምሮይና ጆ በዘይ መንፈስ ካብለይ ክመ ነጋት ዓዝብ በዘይ መንፈስ ካብለይ ክመ ነጋት ዓዝብ ሓዊ መንፈስ ቅዱስ ልበይ ያቃጽሎ ኩሉ ሓሰር ዘበለ እውን አንድዶ ነቲ ክቡር ኣቕሓግን ኰልዓዮ ክጽብቐልካስ ብመንፈስ ምልአዮ ብዘይ መንፈስ ካብለይ ነጋት ዓዝብ ብዘይ መንፈስ ካብለይ ክመ ነጋት ዓዝብ ሓዊ መንፈስ ቅዱስ በያቃጽሎ ኩሉ ሓሰር ዘበለ እውን አንድዶ ነቲ ክቡር ኣቕሓግን ኰልዓዮ ክጽብቐልካስ ብመንፈስ ምልዓዮ በመንፈስ መምላእ ይኹነልና በመንፈሱ ምኻድ ይኹነልና በመንፈሱ ምምራሕ ይኹነልና ሃሌሉያ እግዚአብሔር እጁን ገና ክንዝምር ኢና እግዚአብሔር ይባረክ ሕዋተይ ገና ነዚ ኣምላኽ ክብሪ ክንዝምረሉ ኢና እግዚአብሔር ይባረክ ሃሌሉያ ዘሚርና ዘይንጸግቦ ተዛሪብና ዘይንጸግቦ ዓሊልና ዘይንጸግቦ ሕዋተይ ሸብሺብና ኣጣቕዒና ዘይንጸግቦ እስከ ኸመይ ዝበለ ዕልልታ ጣቕዒትን እዩ ዘለኩም ነዚ ጐይታ ሃሌሉያ ሃሌሉያ ስም እግዚአብሔር ካብ ዘለዓለም ንዘለዓለም ዝተባረኸ ይኹን ሕዋተይ ስም ኣምላኽና ብሩኽ ይኹን ኣሜን ሕጁይን እግዚአብሔር ጠመተና ይቐይር ሕዋተይ ሎሚ ወፅየስ ነቲ ዝተሰቕለለይ ጥራሕ ክጥምት እየ ዝብል ሰብ እስከ እዳው ምሳይ የልዕል እግዚአብሔር ይባርኽኩም ሃሌሉያ ታይሉ ቃል ኣምላኽ ኣብ ዕብራውያን እግዚአብሔር ይመስገን ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጐስ ኢሉ መስቀል እተሓገሰ ኣብ የማን ኣምላኽ እተቐመጠ ጀማሪ እምነትናን ደምዳሚኣን ኢየሱስ ንጠምት ኢሉ ኣሜን ነዚ ኢየሱስ እዚ ምጥማት ይኹነልና ኣሜን ካብ ነገራትና ሕልፍ ኢልና ንኢየሱስ ምጥማት ይኹነልና ካብ ኩነታትና ወፂና ንኢየሱስ ምጥማት ይኹነልና እግዚአብሔር ይባረክ ሃሌሉያ ሕጂውን ክንዝምር ኢና እግዚአብሔር ይመስገን ሃሌሉያ ሃሌሉያ ላዕልን ታሕትን ኣይብልኒ የማን ጸጋምካ ይጥምትኒ ይኽብልኒ ኣሜን ነቲ ዝተሰቕለልና ግን ክንጥምት ኢና ኣሜን ንኢየሱስ ክንጥምቶ ኢና ነቲ ኩሉ ዝኾነልና ክንጥምቶ ኢና ነቲ ዋጋ ዝኸፈለልና ክንጥምቶ ኢና እግዚአብሔር ይባረክ ሃሌሉያ
زخونلي كند كل يزخونلي لعل كل يزخونلي لعل كل يزخونلي لعل كل يزخونلي لعل ساعت عيبني يمان سقام عيتمزني علوني أملاخي كند كل يزخونلي كند كل يزخونلي لعل كل يزخونلي لعل كل يزخونلي زيادة كل يزخونلي لعل تحت عيبني يمان سقام عيتمزني علوني أملاخي كند كل يزخونلي كند كل يزخونلي لعل كل يزخونلي لعل كل يزخونلي لعل كل يزخونلي لعل ساعة عيبني يمان سقام عيتمزني علوني أملاخي كند كل يزخونلي كند كل يزخونلي لعل كل يزخونلي لعل كل يزخونلي زيادة كل يزخونلي كل يزخن تبرو خاملاخي نعو يزئما نسو يواحسي نسو يواحسي كل يزخن تبرو خاملاخي نعو يزئما نسو يواحسي يسوس يواحسي حاوسي بقو يخل جزي حاوسي بقو يخل جزي حاوسي بقو يخل جزي حاوسي بقو أتى يسوع تعبس السم هللويا تسيفون كان تملك ولدي هللويا حاوسي يونعاي حاوسي يسوس يونعاي حاوسي يسوس يونعاي حاوسي بقو يخل جزي حاوسي بقو يخل جزي حاوسي بقو يخل جزي حاوسي بقو يخل جزي حاوسي يسوس يونعاي حاوسي يسوس يونعاي حاوسي يسوس يونعاي حاوسي يسوس يونعاي كل يزخن زبرو أملاخي نعو يزئما نسو يواحسي نسو يواحسي كل يزخن زبرو أملاخي نعو يزئما يسوس يواحسي يسوس يواحسي يسوس يواحسي يسوس يواحسي حاوسي بقو يخل جزي حاوسي بقو يخل جزي حاوسي بقو يخل جزي حاوسي بقو يخل جزي حاوسي يسوس يونعاي حاوسي يسوس يونعاي حاوسي يسوس يونعاي حاوسي يسوس يونعاي حاوسي بقو يخل جزي حاوسي بقو يخل جزي حاوسي بقو يخل جزي حاوسي بقو يخل جزي حاوسي يسوس يونعاي حاوسي يسوس يونعاي حاوسي يسوس يونعاي حاوسي يسوس يونعاي علو موتي علو مسكري علو محلفي علو نيتو نفسي علو موتي علو مسكري علو محلفي علو نيتو نفسي أتعلو علو موتي علو مسكري علو محلفي علو نيتو علو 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 موتي علو مسكري علو محلفي علو نيتو نفسي كمي كم زقبرو عيفلت عنفتو سعيد زماريو نتعيو
መይ ከም ዝገብሮ ኣይፍለጥ ኣንፈቱ ስርሐይ ብዝማርዩ እቲ ዕዮናቱ ንዘየለ ህዊ ይኽእል ክገብሮ ተኣሚነ ዝምር ንስሙ የኽብሮ ብእምነት ዝምር ዓብዚሐ እዝምር ወሲኸ እዝምር ደጊመ እዝምር ካልነት አምላክ አይጠራጠር አይጠራጠር ካልነት አምላክ አይጠራጠር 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 ካልነት አምላክ አይጠራጠር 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 ካልነት አምላክ አይጠራጠር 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 ካልነት አምላክ አይጠራጠር በእምነት ዝምር ዓብዚሐ እዝምር ወሲኸ እዝምር ደጊመ እዝምር ካልነት አምላክ አይጠራጠር አይጠራጠር ካልነት አምላክ አይጠራጠር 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 ካልነት አምላክ አይጠራጠር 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 ካልነት አምላክ አይጠራጠር ብኻልነቱ ዝተኣማመን ሰብ ተሎ ምሳይ ዘምር ኣሕዋተይ ሃሌሉያ ኩሉ ይውዘኽ ስብሩኽ ኣምላኸይ እምቦየ ዝእመን ንሱ ይዋሕሰይ ንሱ ይዋሕሰይ ኩሉ ይውዘኽ ስብሩኽ ኣምላኸይ እምቦየ ዝእመን ንሱ ይዋሕሰይ ንሱ ይዋሕሰይ እስከ ከም ብጎይታ ተሓወሰ ኮይንኩም ኣምልኽዎ ሃሌሉያ ሓጎሰይ ብኡዩ ኩል ጊዜ ሓጎሰይ ብኡዩ ኩል ጊዜ ሓጎሰይ ብኡዩ ኩል ጊዜ ሓጎሰይ ብኡዩ ኩል ጊዜ ሓጎሰይ ኢየሱስ እዩ ንዓይ ሓጎሰይ ኢየሱስ እዩ ንዓይ ሓጎሰይ ኢየሱስ እዩ ንዓይ ሓጎሰይ ኢየሱስ እዩ ንዓይ ሓጎሰይ ብኡዩ ኩል ጊዜ ሓጎሰይ ብኡዩ ኩል ጊዜ ሓጎሰይ ብኡዩ ኩል ጊዜ ሓጎሰይ ብኡዩ ኩል ጊዜ ሓጎሰይ ኢየሱስ እዩ ንዓይ ሓጎሰይ ኢየሱስ እዩ ንዓይ ሓጎሰይ ኢየሱስ እዩ ንዓይ ሓጎሰይ ኢየሱስ እዩ ንዓይ ኣሕዋተይ ካብዚ ክወፅእ ኣይከኣልኩን ትብልዎ ነገር ተሎ ሎሚ ብሓቂ ይብለኩም ኣለኹ በዚ ዝማሬ እዚ ካብዚ ክወፅእ ኣይከኣልኩን ትብልዎ ሎሚ ግን ምስግጋር ይኸውን ኣሜን ኣለዎ መንገዲ ኣምላኽ ሃሌሉያ ተባረኽ ኣለዎ መውፅኢ ኣለዎ መስገሪ ኣለዎ መሕለፊ ኣለዎ ናይ ሕቶ መልሲ ኣለዎ መውፅኢ ኣለዎ መስገሪ ኣለዎ መሕለፊ ኣለዎ ናይ ሕቶ መልሲ ኣለዎ መውፅኢ ኣለዎ መስገሪ ኣለዎ መሕለፊ ኣለዎ ናይ ሕቶ መልሲ ሃሌሉያ ስራዬ የሰላህልኝ መንገዴ ያቀናህልኝ
ያቀናህልኝ ስራዬ የሰራህልኝ መንገዴ ያቀናህልኝ አማኑኤል ከፍ በልልኝ አማኑኤል ከፍ በልልኝ ከፍ በልልኝ ኢየሱሴ ከፍ በልልኝ ስራዬ የሰራህልኝ መንገዴ ያቀናህልኝ ስራዬ የሰራህልኝ መንገዴ ያቀናህልኝ አማኑኤል ከፍ በልልኝ አማኑኤል ከፍ በልልኝ የኔ ጌታ ከፍ በልልኝ ኢየሱሴ ከፍ በልልኝ ተራራዬ ሄዶ ሜዳ ላደረገ መራብን ብቻ ነው ከኔ የሚጠበቀው ተራራዬ ሄዶ ሜዳ ላደረገ መራብን ብቻ ነው ከኔ የሚጠበቀው ጎዳናዬ ቀንቶ ተራመድ ብሎኛል ከኔ ጋር ስላለ ማን ይቃወመኛል ጎዳናዬ ቀንቶ ተራመድ ብሎኛል ከኔ ጋር ስላለ ማን ይቃወመኛል ማን ይቃወመኛል ማን ይቃወመኛል የቱ ይዘኛል የቱ ይዘኛል ማን ይቃወመኛል ማን ይቃወመኛል የቱ ይዘኛል የቱ ይዘኛል ሁሉ ጉዝህ ዝበሩኽ አምላኸይ ንዑ የዝእመን ንሱ ይዋሕሰይ ንሱ ይዋሕሰይ ሁሉ ዮዘኽል ዝበሩኽ አምላኸይ ንዑ የዝእመን ንሱ ይዋሕሰይ ኢየሱስ ይዋሕሰይ ኩሉ ዮዘኽል ዝበሩኽ አምላኸይ ንዑ የዝእመን ንሱ ይዋሕሰይ ንሱ ይዋሕሰይ ኩሉ ዮዘኽል ዝበሩኽ አምላኸይ ንዑ የዝእመን ኢየሱስ ይዋሕሰይ ኢየሱስ ይዋሕሰይ እስከ ብጎይታ ተሓጐሰን መወዳእታ ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ እስከ እልልታ ዘለዎ ሰብ ሃሌሉያ ብጎይታ ዝተሓጐሰ ብጎይታ ደስ ዝበሎ ብጎይታ ባህ ዝበሎ ሰብ ሃሌሉያ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ብኡዩ ኩል ጊዜ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ሓጐሰይ ኢየሱስ እዩ ንዓይ ዝተሓጐሰ እስከ ሰብ እልልታን ጣቂትን ነዚ ጎይታ እዚ ሃሌሉያ
بأملاك بحث بلوسم هاللويا كبرين እግዚአብሔር ክለብና ወፍቅሪና እግዚአብሔር ሃሌሉያ የስ መንፈስ ቅዱስ እግዚአብሔር በዛ ሰዓት እዚ አደማነ ምድርና ከበጽሐ ንሃገርና እግዚአብሔር ከዝክራ እስኪ ከምዝ ዘመርናዮ በዘይ መጠረጣር እግዚአብሔር ንኹሉ ናይ ሃገርና ጉዳይ እግዚአብሔር ክፍውሶ መጥዓይ ክገብራ ምድርና እስኪ ንጸልይ ሕዋቴ እግዚአብሔር ይባረክ አዳውኩም አልዕልኩም ጸልይላናታ ምድሪ እግዚአብሔር ይመስገን ሃሌሉያ ሃሌሉያ መንፈስ ቅዱስ የስ እግዚአብሔር አምላክ በዛ ሰዓት እዚ አብሽ ኢየሱስ ክርስቶስ ንጸልያለና አምላክ እግዚአብሔር ናይ ሃገሬ ጉድጓድ ናይ ሃገሬ ሽግር እግዚአብሔር ንስኻ ክትፈትሖ ንስኻ ክትሞልኦ እስከ ኸሙ በልወን እግዚአብሔር ሃሌሉያ ሃሌሉያ መንፈስ ቅዱስ እግዚአብሔር አምላክ እዚ በስም ኢየሱስ ንጸልያለና ስለ ኤርትራ ንጸልያለና እግዚአብሔር አምላክ ንስኻ እግዚአብሔር አምላክ ጎዳ ጉዳ ሁሉ ማይክት ሞልኦ እግዚአብሔር አምላክ ዘለዋ ሽግር ሁሉ ክትፈትሖ ዘለዋ ሕቱ ሁሉ ክትምልሶ እግዚአብሔር አምላክ በኢየሱስ ክርስቶስ ስም ንጸልያለና አምላክ እግዚአብሔር በኻልነትካ ንሕና አይንጠራጠረኒና እዚ ኸኣ ክትገብሮ ኢኻ እግዚአብሔር አምላክ በዚ ሰዓት እዚ በሽም ኢየሱስ ክርስቶስ ንጸልያለና አምላክ እግዚአብሔር ህዝብና ይፈወስ ህዝብና መጥዓይ ይኹነሉ እታ ምድር እግዚአብሔር አምላክ ከምቲ ቃልካ ዝብሎ ንምድሮም ድማ ክፍውሰሎም የዝበልካ እግዚአብሔር አምላክ ፈውስ ይኹነላ አምላክ እግዚአብሔር ዘመን ጠንቆል ተኸብቅ እግዚአብሔር ዘመን ደገም ተኸብቅ እግዚአብሔር ዘመን ናይ ወንጌል ግን እግዚአብሔር ክልዓል ዘመን ናይ ወንጌል ግን ክመጽ እግዚአብሔር አምላክ ዘመን ምሕዳስ ግን ክመጽ እግዚአብሔር አምላክ ሎሚ በሽም ኢየሱስ ንጸልያለና ሃሌሉያ ህዝባ እግዚአብሔር አምላክ ሓርነት ይርከብ ህዝባ ሰላም ይርከብ ህዝባ እግዚአብሔር በበረከት ይጽገብ ህዝባ እግዚአብሔር አምላክ ኢድካ ትብጽሐዮ እግዚአብሔር ሎሚ ንጸልያለና በኢየሱስ ክርስቶስ ስም ንመራሕትና ሒዝና ንመጻለና ንህዝብና ሒዝና ንመጻለና አምላክ እግዚአብሔር በኢየሱስ ስም ንጸልያለና ዶባት ኤርትራ በስም ኢየሱስ ክርስቶስ ወደባት ኤርትራ በስም ኢየሱስ ክርስቶስ ንጸልየሉለና አምላክ እግዚአብሔር ንአየራት ኤርትራ ንጸልየሉለና ነተሐመድ እግዚአብሔር ንጸልየሉለና ንሳተብቁሎ ዘበለ ብቁል ንጸልየሉለና ንሳተፍሬ ዘበለ እንስሳ ንጸልየሉለና ንሳት እግዚአብሔር አምላክ ተወልደ ዘበለ ሰብ ንጸልየሉለና ፍጥረታ ሁሉ ንጸልየሉለና እግዚአብሔር አምላክ በኢየሱስ ስም አየራታ ይፈወስ ሰማያታ ይፈወስ ምድራ ይፈወስ እግዚአብሔር ሁሉ ነገራታ በኢየሱስ ስም ይፈወስ አድታታ ይፈወስ ከተማታት ይፈወስ ገጠራት ይፈወስ እግዚአብሔር መንገድታት ጎዳናታት ይፈወስ ከተማታት ይፈወስ በኢየሱስ ስም ንጸልያለና እግዚአብሔር አዋማ ይፈወስ ናታ ዘበለ ዘርእ ይፈወስ በኢየሱስ ስም ንጸልያለና አብቲ ከተማታት እግዚአብሔር አምላክ አብቲ አድታት እግዚአብሔር አምላክ ከምቲ ቃልካ ዝብሎ እግዚአብሔር ናብታ ከተማ መስዓተኻ እግዚአብሔር አምላክ ዝብልካዮ ወድ ሰላም አበይ ምህላው ሕተት ዝብልካዮ ሎሚ አብ ከተማታትና ወድ ሰላም ዝርከበሉ ዘመን ይምጻሉ አምላክ ከተማታት ኤርትራ ወድ ሰላም ዝርከበሉ ዘመን ይኹነሉ በኢየሱስ ስም ንጸልያለና ከተማታት ንጸልያለና ናይ ወድ ሰላም ከተማ ይኹን ናይ ወድ ሰላም አድታት ይኹን ናይ ወድ ሰላም ገጠራት ይኹን በኢየሱስ ስም ጸለና እግዚአብሔር አምላክ ሃሌሉያ يس أملاخي كتقبرو إخام متمسكن زيابهر كتقبرو إخام متبارخ زيابهر هاليلويا يس
يس منفس قدوس هاليلويا نتيكودا غودي كم غيركا مايكم تملؤ هاليلويا وبروخا يس اسكداوكم عليكم ناملاخ بلو اسكي بلو حواتي بامنت كي تطراطركم هنا املاخ حنت نفسك كان املاخ كي تطراطرو እግዚአብሔር يخلي እግዚአብሔር ስለ ምድርኻ ይخلي حوي ስለ ምድርኻ ይخلي ስለ ስድራኻ ይخلي እግዚአብሔር هاليلويا هاليلويا وبروخ أبو داوي الله على اسكي زتقدس داوي الله علي الله على اسكي هاليلويا እግዚአብሔር ጎዳው ጉድ ማይክሞል እንዳተረዳኩም ሃሌሉያ በእምነት ከንከ حواتي በእምነት ዳው ካልዕሎ ሃሌሉያ ዝተቀደሰ ዳው ክልዓል ከሎ ዝኸውን ነገር አለ ሃሌሉያ ሰማይ ክብር መልስ ክህብ ሰማይ ደሃይ ክህብ ሰማይ ደሃይ ክህብ حوي حفتي ሰማይ ደሃይ ክበኪ እግዚአብሔር ደሃይ ዝህቦን ዘመን ክመጽ ሃሌሉያ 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 أنا خمل أختني الزارب الله زهاي السماء كبكيو زهاي سلام مدرخ السماء كبي هاليلويا خم سماء كبزفان أملاك واتسيو يسوس هاليلويا فتحي خبكت كاي واتسي تباهي لله فتحي خبكت كزابير كواتسيو سلا إيرترا فتح واتسيو سلا هزمها فتح واتسيو سلا بوتاتكا سلا ديتاتكا سلا تمزنا بعوز الله ولدخا كزابير السماء دهاي كبي هاليلويا My Lord, my Lord, my Lord, hallelujah, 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 yes, yes, منفس قدوس, رباغالبا هالباغاناماس, رباغالباغاناما يالباس, yes, منفس قدوس, yes, منفس قدوس, yes, منفس قدوس, أبصرح يزول حفتي, I don't gain أبصرح الله እግዚአብሔር أبصرح الله أملاكا هاليلويا أبصرح يزول እግዚአብሔር لبهالا مغالباس يس منفس قدوس صلي صرح صلي داو كالعينكا صلي قباية صلي بمنت هاي تتطرطر እግዚአብሔር يس مايكنت بلقو عيتنقلوني وبروح أبو نزقودا قدي كمجركا مايكنت ملقو عيتنقلوني وبروح أبو እግዚአብሔር ስለ ሁሉ ነገር ተመስገን እግዚአብሔር ስለ ሁሉ ነገር ተመስገን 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 ጌታ ተመስገን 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 ኢየሱስ ተመስገን ሃሌሉያ ኢየሱስ ጎይታይ ኣብ ቃል ኣምላኽ ከምዚ ዝብል ቃል ኣሎ ሕዋተይ ኣብ ግብረ ሐዋርያት ምዕራፍ 2 ኸይድኩም እንተሪኢኹም ሓደ ቃል ኣሎ ሎማዓንቲ ንግሆ እንዳኣተኹ ከለኹስ ሓደ ሓዊ ኣብዚ ክወፅእ ከሎ ረኺበዮ ኣብዚ ምሳና ኣብዚ ማሕበር ኣይኮነን ካብ ካልእ ቦታ ይመፅዩ እንታይ ዳሎም ኣብዚ መፂኻ ኢለዮ وحج دامن زي ما صلوت نديكم بين إلى بزحكم يلني يسوع قويتاي آمين دحواتي لك عكم قبل أن نخلق زي أبهر دم حدك على نابل بيام سيلي زد هاي زمسكنة بزح حزبي خات أكبي بالنا جبر حواريات معرف كل التقص رشد دشتي يسوع كريستوس قويتاي كاب سماي ده هاي كمت كلس لك كل يزمت آمين دحواتي كاب سماي إن حرد هاي ماتسي
لك كل يزوجه زل زبله كل يزمسيل وتحوي እግዚአብሔር ይባረክ ሃሌሉያ ካብ ጉድጓድ ይወጽእ ካብቲ ዘለዎ ቃቁራታት ይወጽእ ኢየሱስ ክርስቶስ ጌታ እዩ አሜን ዶ ሃሌሉያ እስኪ በእምነት ኮይና ድማ ስለቲና ኢሎም ማዕንቲ ያረስትና ድማ ሓደ ቃላም ቢብና ቡጌርና ድማ ክንጽልይና መሊስና ድማ ከነብዝሖይና እስኪ መሊስ ጸሎተይ ከብዝሖ ዝብል እስኪ መሊስና ጸሎትና ከነብዝሖይና መሊስና ጾም ጸሎትን ከነብዝሖይና መንትሩሱ ተሳዒሩለት ጥሜትን ገለልምሽ ኢየሱስ ጌታ እዩ ቃል እግዚአብሔር አብ ኤፌሶን ምዕራፍ 1 ቁጥር 17 ያና ኢሎም ማዕንቲ ያረስትና እግዚአብሔር ዝተመስገነ ይኹን ንዓብ ሕብረት ከነንብባይና አምላኽ ጌታና ኢየሱስ ክርስቶስ አቦ ክብሪ ብፍልጠቱ መንፈስ ጥበብን መንፈስ መግላጽን ምእንቲ ይክበኩም እሞ አይንት ልብኹም በሪሁ ተስፋ ጽውዑ እንታይ ምዃኑ ሃብቲ ርስቲ ክብሩ አብ ቅዱሳን ወን እንታይ ምዃኑ ክትፈልጡ እጽልለኹ ኢየሱስ ጌታ እዩ 17 እንደግማዶ አምላኽ በሉ ጌታና ኢየሱስ ክርስቶስ አቦ ክብሪ ብፍልጠቱ መንፈስ ጥበብን መንፈስ መግላጽን ምእንቲ ክበኩም ኢየሱስ ጌታ እዩ እስኪ ሕጂ ድማ ሳልሰክን ጽውዕ ክንደግሞ ኢና ነተቃል አምላኽ አቦ ጌታና ኢየሱስ ክርስቶስ አቦ ክብሪ ብፍልጠቱ መንፈስ ጥበብን መንፈስ መግላጽን ምእንቲ ክበና ነጸልያለና እስኪ ዳኩም አልልኩም ኮሙ በልስኪ መንፈስ ጥበብን መንፈስ መግላጽን ሀበን በልዎ ነው ጌታ ሃሌሉያ እግዚአብሔር አምላኽ ይነጸልያለና በዘቃለ እዚ መንፈስ ጥበብ መንፈስ መግላጽ እስኪ እንዳበልኩሞ መንፈስ መግላጽ መንፈስ ጥበብ እንዳበልኩም እስኪ ሃሌሉያ መንፈስ ጥበብ መንፈስ መግላጽ መንፈስ ጥበብ መንፈስ መግላጽ እግዚአብሔር ክበና በሽም ኢየሱስ ክርስቶስ ከመወልቀ ሰባት ከምስድራ ቤት ከማህበር አምላኽ እግዚአብሔር እዚ ነገር እዚ ክበዝሐልና አምላኽ እግዚአብሔር እዚ ክወሃበና ለው እንጸልያለና በኢየሱስ ክርስቶስ ስም እንጸልያለና በሽም ኢየሱስ ክርስቶስ እንጸልያለና እግዚአብሔር አምላኽ መንፈስ ጥበብ ክበዝሐልና መንፈስ መግላጽ ክወሃበና በኢየሱስ ስም እንጸልያለና እግዚአብሔር አምላኽ ለው በሽም ኢየሱስ ክርስቶስ ጸለና አሜን እግዚአብሔር እዛ አኽት ገብረ ያኸሞ ተመስገን ስለዚህ ሀብካና ተመስገን ኢየሱስ ተባረክ ኢየሱስ ተመስገን መንፈስ መግላጽካ መንፈስ ጥበብ ስለዚህ ሀብካና ተስፋ ጽዋዕ አብ ቅዱሳን እንታይ ምዃኑ ክንፈልጥ ክርዳአና ጌታ ምስተውዓል ክንረክብ ጌታ በሽም ኢየሱስ እዚ ስለዚህ ገበርካ ተመስገን ተመስገን ጌታ ስለዚህ ገበርካዮ ስለዚህ ሀብካና ተመስገን በዝቅንያት እዚ እግዚአብሔር እዚ ስለዚህ ኾነልና ተመስገን በዛ ማዓልት እዚ አዚ ስለዚህ በዝሐልና ተመስገን እግዚአብሔር መግላጽ ስለንረክብ እግዚአብሔር ስለዚህ በርሃልና ስለዚህ ግለጸልና ስውር ነገር አባና ስለዚህ ይከውን እግዚአብሔር ሎም በሽም ኢየሱስ ክብር እንበካለና አሜን እግዚአብሔር ኢየሱስ ጌታ እዩ ክብርና አምላኽና ይኹን እንቋዕና ጴንኤል ቤተ ክርስቲያን በሰላም መጻና ወይታ ኢየሱስ ይባረክ አሜን ዶ ቋዕ በሰላም መጻኹም ነትምሳኹም ዘለው ቋዕ በሰላም መጻኻ በልዎ at the right place ካዘለኻ በሉለይ አብ ጽቡቕ ቦታ አብ ጥቁንዕ ክትህልዎ ዝግባእካ ቦታ ኣለኻ ኢየሱስ ጌታ እዩ አሜን ዶ እስኪ ልኩም ድማ መዘምራን ክንባረኾም ኢና እግዚአብሔር ዝተባረከ ይኹን ዘመንኩም ይባረክ ጥዕናኹም ይባረክ ናብራኹም ኩሉ ዝተባረከ ይኹን ከዝምሩሉን አምላኽ የንብርኩም ገጽ እግዚአብሔር መመሊሱ ምድላይ ይኹነልኩም ኩሉ ጊዜ ኸአ ገጽ እግዚአብሔር ይብርሃልኩም በሽም ኢየሱስ ተባረኹ ዋጅሐወይ ድማ ዘመንካ እግዚአብሔር ይባረክ ተባረኽካ ትረፍ ንምድር ንበረኸት ይግበርካ ንወለዶ ንምትንሳእ ይግበርካ ብዙሓት ህዝቢ ብሰንክኻ ምትሳእ ይኹነሎም በሽም ኢየሱስ ክርስቶስ ተባረኽ ቤትካ ይባረክ አሜን በሁሉ ተገልግሉ ዘለኹም በሚዲያ በዲያቆናት በህፃናት በዝተፈላለየ በጸሎት ብንሪአኩምን ዘይኩምን ተገልግሉ ዘለኹም እግዚአብሔር አምላኽ ዘመን ህይወትኩም ይባረክ ኢየሱስ እግዚአብሔር ይባረክኩም ይብዛሐልኩም ገጽ እግዚአብሔር ምድላይ
ኣብ ህይወት ዘመንኩም እግዚአብሔር ኩሉ ግዜ ይረኸበልኩም አሜን ህዝብ አምላኽ ድማ እግዚአብሔር ይባርኽካ ክትወፅን ክትኣቱን ከለኻ ሓለዋ አምላኽ ይብዛሓልካ ኣብ ትኸዶ ዘበለኸም ኣላፍ ሰራዊት እግዚአብሔር ይግበርካ ገጽ ጸላእትኻ ድማ ብሽም ኢየሱስ ክርስቶስ ኣብ ቅድሚኻ ይደፈነልካ አሜን ኢየሱስ ጎይታ እዩ ላኽና ይኹን ቆራረጽ አላ እዚያ ክስታይምሽ ኢየሱስ ጎይታ እዩ ክብሪ ንስሙ ይኹን እጄ በቀጥታ ናብቲ መተንባህታ ክንከይድና እግዚአብሔር ዝተመስገነ ይኹን ናይ ሎማ አንቲ መተንባህታ ኢየሱስ ጎይታይ ጎይታይ ባረካ ቢና ሐወይ ተባረኽ አገልግሎትና ሁሉ ጊዜ ከምቲ ዘለዎ ከምቲ ልሙድ ዘሎ ሶኔን ሰሉስን ሐሙስን ካብ ሰዓት 8 ክሳብ 10 ዝኸይድ ናይ ምሸት ናይ ጸሎትን ናይ ቃል አምላኽን ጊዜ ብዙም አለና ስለዚህ ኣብ ገዛና ኮይና ዙም ከፊትና መጽላይ እዩ ዘድልየና እግዚአብሔር ዝተመስገነ ይኹን ሕጂ እዋኑ ከአናይ ጸሎት እዋን ስለዝኾነ እግዚአብሔር ይመስገን መጽና ነእቶ ንፍሰስ ምስ አምላኽ ኮይና ንኺድ እግዚአብሔር ድማ ኣብ ኩሉ ነገር ክርከበልና እግዚአብሔር ዝተመስገነ ይኹን ኣዝዩ ጽቡቕ ዝኾነ ምሸት ንምስለና ቶም ክሳብ ሕጂ ዘይናኣቱ ዘለና ብዙም ድማ ዙምና ንኽፈቶ ኣብ ሊንክ ኣብቲ ናይ ጴኒኤል ቤተክርስቲያን ባይበር ፋሚሊ ኣብኡ ክትረኽቡ ትኽእሉ ኢኹም ስለዚ ክፍት ኣቢልኩም ምእታው ሰዓት 8 ክኾን ከሎ ሶኔን ሰሉስን ሐሙስን እዩ እግዚአብሔር ድማ ቁጻርኩም ዘበለ እግዚአብሔር ክፈትሓልኩም እዩ ኢየሱስ ጎይታ እዩ ከምኡ ድማ ረቡዕ ናይ ወንጌል አገልግሎት ኣሎ ካብ ሰዓት 6 ዝጅምር ኣብዚ ቦታ እዚ መጽኦም ዝጽልዩን ናብዚ ከተማና ድማ ወንጌል ዘብጽሑን ኣሕዋት ኣለውና እግዚአብሔር ዝተመስገነ ይኹን ስሊኦም ስም አምላኽ ይባረኽ ስለዚ ንሕና ድማ ንኹላትና ሓላፍነትና ስለዝኾነ እቶም ዝጥዕምና ግዜ ዘለና መጽና ረቡዕ ሰዓት 6 ምዞም ኣሕዋት እዚኣቶም ንጸሊ ወጽና ድማ ወንጌል መንግስት አምላኽና ንዘርግሕ ኢየሱስ ጎይታ እዩ ከምኡ ድማ ቀዳም ኣብዚ ቦታ እዚ ናይ ጸሎትን ናይ ቃል አምላኽን ግዜ ኣለና ኣዝዩ ብሉጽ ዝኾነ ግዜ ነካይድ ኣለና ስለዚ ካብ ሰዓት 5 ዝጅምር ቀዳም ድማ ናይ ቃል አምላኽ ግዜ ኣለና እግዚአብሔር ይመስገን ስለዚ ንምጻእ ቃል አምላኽ ጸሎት ኣሎ ኣዝዩ ጥዑም ዝኾነ ግዜ ኣሎ እግዚአብሔር በቃሉ ዝዛረበና ኣሎ አምላኽ ይመስገን ንምሸቱ ሰኒቕና ንኸይድ ኣለና ስለዚ ንምጻእ እግዚአብሔር ዝተባረኸ ይኹን ኣየምልጥኩም እቲ በረኸት አምላኽ ከምኡ ድማ ኣብ ኣባይቲ ናይ መጽናዕቲ መጽሓፍ ቅዱስ ነካይዲና ስለዚ ሕጂ ነጽንዑ ዘለና መጽሓፍ ማርቆስ ወንጌል ንኸይድ ኣለና ስለዚ ኣዝዩ ጥዑም ዝኾነ ናይ መጽሓፍ ቅዱስ ግዜ ድማ ንሕልፍ ኣለና ስለዚ ክሳብ ሕጂ ዘይተጠረፍኩም ወይ ድማ ኣጋይሽ ዘለኹም መጽና ኣብቲ ሕብረት መታን ክንኣቱ ከነገልግልን ክንገልገልን ወተደገን ሁላትና ክፉት ምዃኑ ቤተክርስቲያን በዛ አጋጣሚ ተተሓሳስበና ኣላ ስለዚ ነገልገል ትረኸብዎም ረኸቡ ንመዝገብ ንእቶ ናብቲ ናይ እግዚአብሔር በረኸት ኣይንትረፍ ድሕሪት ኣይንትረፍ ሓደ እኳ ከም ማእከልና ድሕሪት ከይተርፍ ስለዚ በዛ ዓመት እዚ እንዳወስኽና ክንከይድ እግዚአብሔር ዝተመስገነ ይኹን ከምኡ ድማ ሰንበት ከም ዝትርእይዎ ዘለኹም ሰለስተ እብረ ነካይድና እቲ ቀዳማይ እብረ ካብ ሰዓት 9 ዝጅምር ክሳብ 11 ዝጸንሕ እቲ ካልኣይ እብረ ድማ ከም ዝሕጂ ዘለናዮ ካብ ሰዓት 11 ፈረቓን ክሳብ ሰዓት 1 ፈረቓን እዩ ናይ ምሸት ድማ ካብ ሰዓት 5 ንድሓር ዘሎ ድማ ንመንእሰያት ፎከስ ዝገበረ ኣዝዩ ጽቡቕ ዝኾነ ሰለስተ እብረ ፕሮግራም ኣብዚ ማሕበር ይካየድ ኣሎ ስለዚ ተመዝጊብና ኣብቲ ዝጥዕመና እዋን ንምጻእ እግዚአብሔር ዝተባረኸ ይኹን እግዚአብሔር ድማ ብኩሉ ብበረኸት በአምልኾ በቃሉ ገይሩ ነንሰንበት ነንመዓልቲ ነንሰሙና እንዳስነቀ የፋንወና ኣለሞ ስም እግዚአብሔር ዝተመስገነ ይኹን አሜን ከምኡ ድማ ዓርቢ ቲኔጀርስ ካብ 12 ንላዕሊ ዘለው ናይ ዓርቢ ፕሮግራም ኣለዎም ስለዚ ኣብኡ ድማ ኣምጾም ንደቅና ድማ ኢንከሬጅ ንግበር ጽቡቕ ዝኾነ ግዜ ድማ ንዓቶም ይካየድ ኣሎ እዚ ቅንያት እዚ ከምቲ ዝበልኩኹም ናይ ጾምን ጸሎትን ግዜ ን21 መዓልቲ ንኸይድ ኣለና ድሮ ናይ ሓደ ሰሙን ከይድሎ ክልተ ሰሙን ተሪፈናና ኣለዋ ክሳብ ሕጂ ዘይጀመርና ጾምን ጸሎትን ኣይጀመርኩን ብዝተፈላለየ ምኽንያት ዕድል ኣይረኸብኩን ትብሉ ሕዋት ሕጅም ግዜ ኣለኩም ኣጀኹም እተው ሙፁኻ ኣብዚ ቦታ እዚ ዝተፈላለዩ ናይ ንግሆ ጀሚሩ ካብ ሰዓት 5 ብዙም ዝካየድ ጸሎት ኣለና ከምኡ ድማ ቀትሪ ኣብዚ ዝመጽእ ሰዓት 11 ዝጅምር
ከምኡ ድማ ናይ ምሸት ኣብ ሰዓት 6 ዝቕፅል ድማ 3 እብረ ድማ ነጾም ጸሎትን ይኸይድ ኣሎ ስለዚ ንፍሰስ ምስቲ መንፈስ ኣምላኽ ዝደልዮ ዘሎ ብዙሕ ነገር ይኸውን ኣሎ ዝኸብደኩም ዝኸብደና ዘበለ እንዳለቀቀና ይኸይድ ኣሎ እግዚአብሔር ይባረኽ ኣዝዩ ግሩም ዝኾነ ግዜ በዚ ቅንያት እዚ ይሕሊፍና ኣለና በዛ ዝሓለፈት ሰሙን ኣነ ህያው ምስክሬ ስለዚ ንስኻትኩም ድማ እተው ጀምሩ ኣጅኹም ንጀምር ጸሎት በቃ ሓሊፉና ይባሃልኒ ግዜ ለካ እተው ሕጂ ያርክብ ኢየሱስ ጎይታይ ስለዚ ሙጹ ከምዚ ፕሮግራም ድማ ካይድ ከሎኽ ኣኒ ንሕና ድማ ንግልገልን እግዚአብሔር ድማ በአና ገይሩ ይሰርሕ ይዛረብ ስለዚ ኩሉ ግዜ ንምጻ ኣብቲ ጸሎት ንረኸብ እግዚአብሔር ይባረኽኩም ናይሎም ማዓንቲ ኣርእስትና ድማ ተጽልዮ ጸናሕና ኣርእስቲ ኤፌሶን ምዕራፍ 1 ቁጥር 17 እዩ ዘሎ ስለዚ እግዚአብሔር መንፈስ ጥበብን መንፈስ ምግላጽን ክበና ኢና እዛሎም ማዓንቲ እዚኣ ነጽልያ ዘለና ስለዚ ንጸሊ ካብዚ ምስከርና መገዛና ምሸት ኩሉ ምስ ደቅና ምስ ፋሚሊና ኮይንና ከዓ በቲ ቃል ሒዝና ክንጸሊ እዚ ኢንከሬጅ ገብረኩም ኢየሱስ ጎይታይ እዚ ምስ በልኩ ቀድሜና በአን 20 ምኻልና ንመጀመርታ ግዜ አጋይሽ ማእከልና እንተ ኣለኹም ኮይንኩም ንዓኻትኩም ድማ ኸይ ሓለፍናኩም ሰላም ክንብለኩም ክንላለየኩም ንደሊና ስለዚ ሎሚ ኤመጽ ንመጀመርታ ግዜ ጴንኤል ቤተክርስቲያን ዝረግጾ ዘለኹ እንተ ዳይልኩም ዳውኩም አልዕልኩም ክትላለዩና እዚ ዕድል እዚ ክበኩም ደሊ ንመጀመርታ ግዜ ዝመጻኹም ሰላም ክንብለኩም ክንላለየኩም እዚ ናይ እግዚአብሔር ቤት አብኹም ኣይትሕፈሩ ኣብ ማእከል ኣሕዋትኩም ኢኹም ዘለኹም ኢንከሬጅ ግበርዎም ንመጀመርታ ግዜ ዝመጹ ዘይተላለዩና ኣሕዋት ከይተላለናዮም ክንሓልፎም ኣይንደልን ኢየሱስ ጎይታይ ኩላትና ደቂ ገዛኢና ስም እግዚአብሔር ይባረኽ ሕጂ በቀጣና መባን 20 ክንከይዲና መባን 20 በተፈላለየ ነገር ክንከፍል ክንህብ ንኽእሊና በድሕረት ክንከፍል ንኽእሊና ፕሮግራም ምስተወድአ ከምኡ ድማ በኢትራንስፈር ክንገብር ንኽእሊና ሕጂ ድማ ነቶም ኣብዚ ሒዝና መጺና መባን 20 ኣለና ብኢድና ዝብሉ ሰባት ድማ ታ መዘሪት ክትዘውርያ ክንጸልይና ምስ ኣሕዋትና ኮይንና ኢየሱስ ጎይታይ ኦኬ ንጸልበሉ ሃሌሉያ እስኪ እግዚአብሔር ድማ በዛ ሰዓት እዚ ኣብ በረኸቱ ንህዝቡ ከጽግብ እግዚአብሔር ክንጸልይና መቸም ካብቲ ዝሃበና ኢና ንሕና ንህብ እግዚአብሔር ከዓ ነቶም ዘይብሎም እግዚአብሔር በረኸቱ ከብዝሓሎም ደጌታት ክኸፍተሎም እግዚአብሔር ክረድኦም ኣምላኽና ንጸልይ ኣለና ብሽም ኢየሱስ ክርስቶስ ንሕና ምንም የብልና ንእመና ኣለና ንስኻ ግን ኣለኻና ካብቲ ዝሃብካና ኢና ድማ ንህብ እግዚአብሔር ኣምላኸይ ስለ ዝገበርካዮ ሁሉ ተመስገን ነዞም ዝቡ ዘለዉ ኣሕዋት ብሽም ኢየሱስ ባርኮም ነቶም ዘይብሎም ድማ እግዚአብሔር ደጌታት ክፈተሎም بنجر كل أقنع اللهم እግዚአብሔር يصلي اللهم نزجوا أزي دم بكل نجر እግዚአብሔር ترخبله بسم تفكروا ودخ يسوع آمين ويتا يسوع يبارككم تباركوا ኢየሱስ ክርስቶስ ጎይታዩ እግዚአብሔር ይመስገን ከምት ዝተባህለና ዝናይ ጾምን ናይ ጸሎትን ቅንያት እግዚአብሔር ይመስገን አናው እንደጊ መንከረጅ ገብረኩም ፈቱ እግዚአብሔር ይባረክ ኩላትና ኣብ ዝናይ ጾምን ናይ ጸሎትን ጊዜ እንሕበር አቢርና ንጸልይ ሰዓት 5 ናይ ንጎ 11 ናይ ቀትሪ ከመውን ድማ ሰዓት 6 ናይ ምሸት ካብዘን ሰለስተስ انتخيلنا كلاتنا بتسلستيو ها مش تدا كم تزحلف سنبت دبلكم ولا بسرحكم كوينكم سي كم تدانيال اما قال تسلست تجزي تصليو زنبره
በዘና አርስታት እዚኤንሲ ከሙንድማ ብልብና እግዚአብሔር ብዝመልአና ነገራት ጸሎት እግዚአብሔር ይመስገን አብ ቅድም እግዚአብሔር ንቅረብ እግዚአብሔር ይመስገን ኣብቲ መወዳእታ ወርሕ ድማ ከምኡኢልና ጸሊና ምዕራፍ አሚነ 26 ፌብሩዋሪ ዘላ ዊኬንድ 26 27 አንቨርሰሪና እዩ ዝኸውን እግዚአብሔር ይመስገን ብዛዕባውን እናጸለና እናሐሰብና ክትቅንዩ እግዚአብሔር ይመስገን አንተ ሐበሬታ ካለ ውስኽ ከብሌሞ በቀጥታ ናብ ቃል እግዚአብሔር ክንሐልፊና እግዚአብሔር ይመስገን ሲኒየርስ እትፈልጡ ሰባት ሲኒየርስ ዞም አበይተ ሰባት ማለቴ መብዛሕትና ድማ ምስ ሲኒየርስ ንሰርሒና መስለኒ እና ቃል እግዚአብሔር ድማ መስማ እዚ ኦዲዮ ባይብል ድደልዩ ሰባት እትፈልጡ እንተለኹም ኢዚ ዝኾነ ማለት እዩ ከምዚ ናብ ሴልፎን ገለና ወይሓትዮም ገለደ ይኮነስ ንእሽተይ ዲቫይስ አላ ናሂቦም ከምዚ እንዳኸፈትካ ጥራይሲ ኢዚ ብዝኾነ መንገዲ ቃል እግዚአብሔር ዝሰምሁሉ ሓደ ሚኒስትሪ ሎ ከምዚ ዝገብርሞ ብነፃ ድማ ለሲኒየርስ ዘገልግል ስለዚ ኸሙ አይነት ትደልዩ ሰባት ማለት ብነፃዩ ግን በሐቅ ድማ ክትህብዎም ሲ ገለ ሰባት ዘለው እንተኾይኖም ሓብሩንሞ ክንህቦም ንኽእሊና ማለት እዩ ሲኒየርስ በእንግሊሽ ሙሉ መጽሐፍ ቅዱስ በትግርኛ ድማ ሐድሽ ኪዳን አለዎ ናይ ትግርኛውን ካብ ዝኻባና ወጻይ ዘለው አቦታት አዴታት መጽሐፍ ቅዱስ ክሰምኡ እትደልይዎም ሰባት እንተለው ሓብሩናሞ ነኦም ኩላቶም ምዝ ሚኒስትሪ ሆይና ክነብጽሐሎም እግዚአብሔር ይመስገን እጅ በቀጥታ ናብ ቃል እግዚአብሔር ክንሐልፊና ክብርና አምላኽና ይኹን ክብርና አምላኽና ይኹን ኢየሱስ ጎይታ እዩ ጽር ደቃይቅ ይዘለኒ እግዚአብሔር ይመስገን በጣም በፍጥነት ከኸይድ ክፍተነ እግዚአብሔር ይመስገን ምክንያቱ ከደንጎይኩም ስለዚህ ደልሊ በፍላይ ገገለና በስራህ ተኸዱ ሰባት ናብ ስራሕኩም ክትከዱ መታን ቀልጢፍና ክንውዲና በተሰዓትና ምናልባት ሓደ 5 ደቂቃ ለወስደ እግዚአብሔር ይመስገን አብዘን ሰሙናት እዚ እንመሃሮ ዘለና ብዛዕባ መንፈስ ቅዱስ እዩ ዘአመት እዚ በኃይል መንፈስ ቅዱስ እንመላለሰሉ አመት እግዚአብሔር አምላክ ተመስገነ ይሁን አረ እግዚአብሔር ተመስገነ ይሁን አለሁም ዲኹም ኢየሱስ ጎይታ እዩ በፍላይ ድማ አብዚ ዘሐለፈ ክልተ ሰናብቲ ካብ ወንጌል ዮሐንስ ብዛዕባ መንፈስ ቅዱስና ዝተመሃርና ወይ ድማ ክንመሃር ዝቀነና ሎማልቲ ንግዚኡ አብዚኣ ክዛዝማኤ መወዳእታ ናይቲ ክንመሃሮ ዝቀነና ሎማልቲ ኸውን እዩ ክሳብ ሕጂ ክልተ ክፍልታት ርኢና ዮሐንስ ወንጌል ምዕራፍ 14 ካብ ቁጥር 15 ክሳብ 17 አብዚ ሐለፈ ሰሙን ድማ ምዕራፍ 15 26 ኢናሪና እጂ ደጋጊመ ከም ዝበልክዎ ብዙሕ ናቡ አይምለስኔ እዛ ምሸት እዚኣ ጎይታና ኢየሱስ ክርስቶስ يحلفو زتوحب الله مشات بس دك مزامرتو ناي مودعتا مشاتو بزا ناي مودعتا مشات انت حسيبكم مشات يا قويتانا يسوس كريستوس تسقللوس قتريو كبابي ميدي سلازي لزان 12 hours يزلو نو لزان 12 داي كونه 24 دهن بلا رغصኛ ነው መሆን 14 ሰዓታት ጥራይ ተሪፋቶ قويتانا يسوس كريستوس نقولاتنا وكيلوس أمسكن اتنابين نباخاتكم من كورد زنبرو مقصعتن قط أملاخنسي السوق قبلو متان نايمودعتا ساعاتو قريبا لا بزا نايمودعتا ساعات قريبا كلا يسوس نزوم دك مزامرت تشبيروم يوم فرحيم يوم زلو اتي سلست عامتن فرقان مسؤوم زتملالس يسوس يخيدالو نايمودعتو غزيا سلازي اتي كچنقوم كلو زصوؤو دردهم قالوا سبات كحطوا غلوس ريهم اللهم أبو إنجيلات نساتهم كي تزاربوا كو سوق قدموس ملسيه باللهم نيرو دك مزامور تحطوا النامسس دك مزامور تكزاربوا خمانسي أيتصبن نيرو السوق قدموا ملس نيرو زغلوا زقبر اللهم زنبرة يسوس يخيد يسب اللهم زلوا مود أتاي بس يحلا بلهم الله سلازي فريهم الله تشبرهم الله أبزنا يمود أتا مشت زا ببزوح چنقي ببزوح ነገራት ዝተመርኡላ ምሸትያ very intense ደኾነት ምሸትያ ስክሩ ዶ ዛ ምሸት እዚ አተው ኣብታ ምሸት አተው ሓደ ካብቶም ደቀ መዛሙርቱ ጌርኩም ገዛ አርዝኹም ረአዩ በዛ ምሸት እዚ በአል ጴጥሮስ ሰይፍ ሂዞም አሎ ናይ ማልኮስ ተባሃለ እዝን ክቆርጽ መወዳእታ በቃታ እቶም ወታደራት ክመጹ እዮም ኢየሱስ
يحلفوا كوهابيو كهزوهم ኢንቴንስ ድኾነት ምሸት ያ በዛ ምሸት እዚ አጎይታና ኢየሱስ ክርስቶስ ካብቲ ዝተዛረቦም ዘረባታት ሓደ አውራ ብዛዕባ መንፈስ ቅዱስ እዩ አነ ኸይዴ ነገር ግን እትመጸናንኢ ጰራቅሊጦስ ንሱ ኽመጽዩ እንዳበለ ይዛረቡ አብዛ ሐለፈ ክልተ ዝራእናዮ አብታ ምዕራፍ 14 ካብ 15 17 ዘላ ሲምፕሊ ንሱ ኽመጽዩ ተኻለ ከምዘ ኸማይ ክመጽዩ ጥራይ ነይሩ አባኻትኩም ክነብር እዩ ንዘለዓለም ዝነብር ሲ ክመጽዩ አብታ ኻለኢት ድማ ቁጥር 26 ድማ እሱ ምስ መጸ ንኹሉ ክምህረኩም እዩ ነቲ አነ ዝነገርኩኹም ኩሉ ድማ ስንታይ ክገብረኩም ከዘክረኩም እዩ ክምህረኩም እዩ ከዘክረኩም ኢሉ ድማ ሳልሳይ ኢና ንርኢ ኣብዚ ክፍሊ ማለት እዩ ምዕራፍ 15 ካብ ቁጥሪ 18 ክሳብ ኢንፋክት 16 ቁጥሪ 4 ዘሎ ክነንብብ ኢና ሁላትና ንኽብሪ ቃል አምላክ ካብ ዘለናይ ሓፍ ንበልሞ ነዚ ቃል እዚ ከንንብብ ኢና አነ ብናይ አምቺ አናበባ ስለዚ ድንጉይ ካባኹም ማይክ ዝሓዘ ሰብ ቅልጥፍ ኢሉ ከንብበል እግዚአብሔር ይባርኩም ካብ ቁጥሪ 18 ተስፊሓወይ كساب مئراف 16 قدر 4 كتنببلنا إخا كاب 18 مئراف 15 بسم يسوع كم بوي علم انت صلاتكم ناي قدميكم كم زصلاتني فلطو كاب علم انت تخونوسي علم نتي ناتا زغونه تفتوم يامو مفتوتكم نيرا انا دا كاب علم زحرقكم منبر كاب علم ايكونكم سلازي علم تصلعكم يا نتي باريا كاب غويتو اي ابن يو إلى زنجركم قال ذكروا ناي سوغي غومني انت خوينوم ناخاتكم من كسوغوكم يوم قالي حاليوم انت خوينوم كقالكم كحلو يوم جناخي نتزلاخني اي فلطون يومو سلا سمي از كله كغبركم يوم انا متي انت نغركم انت زي نغركم حاتيات اي مخونكم نيرو حجنا نحاتياتهم مخنيات يبلومن اتي ناي زصلعني نبويون يصلو يو قال زغبرو غبري انت زي غبرلهم حاتيات اي مخونو من نيرو حجنا ريوم سي ناي نبوين صلونا ازي غنا اتي اب حقوم بزي مخنيات صلوني صحف زلو قال ما انت خفصم ايو زخونه اتي اني كاب أبو سدلكم متصنانعي كاب أبو زوت منفس حقي مسمصغنا نسوخ مسكر لي ايو نسخاتكم ون كاب مجمرتا مساي نيركم يخممو تمسكروا لي اليخم منتي كيت عنقفوا الى ازي زنغركم كاب بيت صلوتكم كوتوكم يوم ارى زقتلكم زبلسين عملاخ أقلقلوت يقرب كم زلو زمسلو غزي كتمصيا نبو ناي سلا زي فلتو ازي كغبركم يوم غزيوم مس بصحه اني كم زبلكم انتي كتذكروا غنا ازي نغركم مساخاتكم سلا زنبركو كم مجمرتا ازي زنغركم زلكو آمين እግዚአብሔር ይባርኩም አብዛለሁም ወፈሉ እግዚአብሔር ይመስገን ጸልይና ስለዝሆንና አንተ እግዚአብሔር ይመስገን በተጸሎት ተሰማሚና አይንተና ኸፈት እንዲሁ ተጸልዩ እግዚአብሔር ይመስገን ወይታ ኸፍቶይ ክብርና አምላክና ይሁን እምባር እዚያ ንሳልሰይት ጊዜ ወይታና ኢየሱስ ክርስቶስ በዛዕባ መንፈስ ቅዱስ ይዛረባሉ ህጂ አብዘን ክፍልታት ከምዝበልኩኹም በዛዕባ መንፈስ ቅዱስ ብዝተዛረበ መጠን بزعب منفس قدوس زلنا ردئت كابتا قداميتي ابتا خلقاي ابتا سالساي إنه وسخي زغيد حموش تجزيس نزم منفس زي يفعلت أن الله يسوع لك تذكرون ديهم ويتانا يسوع كريستوس أقل قلت كدم مجمارو
ቀድሙ ዝመጽ ሓደ ነይሩ መንገድ ዝጸረገሉ ዮሐንስ ዝባል ዮሐንስ መጥምቅ እቲ አገልግሎት ናይ ሐጻርያ ነይራ ናይ ዮሐንስ አገልግሎት ናይ 6 ወርሒ አገልግሎቱ ክውድእ ከሎስ ንሱ ንኢየሱስ ክርስቶስ አፋሊጡ እዩ አገልግሎቱ ዝዛዘመ ልክ አመወዳታስ በቃ ንኢየሱስ አፋሊጦም ዮሐንስ ዝስቡ ደቀ መዛሙርት ነይሮም ነዞም ዝስቡ ደቀ መዛሙርት ንሄልኩም አነ አሳራ እንታይ ዝባል አሳኑ እኮ ከፈተ ደይክል በሐውዘ ጥምቅ ኢሉስ ኑ አፋሊጥዎም ንሱ ወዲኡ አረብ ሽምካ አረብ የጥምቃሎ ብዙ ሐድማ ይስቡ ወለው ገለገለ መስበልዎ ኖ አነ خنس እሱ አቢ ዝግባ አምደን ወዲእለኹ ህጅኑ ሰአቡ ወዳ ንውዳ ተከተሉ ወይሉስ ናብ ኢየሱስ አጠሚቱዎም እሱ ወዲኡ ህጅድማ ኢየሱስ 3 ዓመትን ፈረቃን አብዛ ምድር ዚአ ዘገልገሎ አገልግሎት ወዲኡ ንሱ ናብ ሰማይ ቀድመ መኻዱ ንኻለ የፋልጦማሎ ነመንፈስ ቅዱስ ከም ዮሐንስ ንሱ ኸይዱ ቦጌሩ ዝኸይድ አይኮነን ህያውዩ ከም እንደገና ዝመጽዩ ምስኦም ድማ ዝኸውን ግን እቲ ኣብ ምድር ዝነበሩ አገልግሎቱ ክዛዝም ከሎ ንመንፈስ ቅዱስ አፋልጦም እጂ the best ቦታ እዩ ምሽ ዝበለጸ ብሉጽ ቦታ እዩ ንመንፈስ ቅዱስ ንኽትፈልጦሲ ካብዚ ኢየሱስ በአሉ ቅድመ መንፈስ ቅዱስ መምጽኡሲ ከመይ ገይሩ ከም ዘላልዮም ከተጽንኦ ከለኻ ስለዚህ ኢየሱስ ኣብዘን ቦታታት እምበአር መንፈስ ቅዱስ ከመጽዩ ዝሃለ መጸናኒ ዝብሎ ጰራቅሊጦስ ዝብሎስ ከመጽዩ እንዳበለ የላልዮም አሉ ሎማ አልትንሪያ ቁጥር 26 27 በሐጽሩ ኣብዚ ክፍልዚ መንፈስ ቅዱስ ምስክር ናይ ኢየሱስ ክርስቶስ ከም ዝኾነ ቁጥር 27 ድማ ንህናውን ምስክር ናይ ኢየሱስ ከም ዝኾንና ይዝነግረና ዘን ክልተ ነገራቲና ንርኢ ኣለኹም ዶ ኢየሱስ ጎይታይ ኣብዛ ክፍል እዚኣ እንታይ ዝብለና ዘሎ ጎይታና ኢየሱስ ክርስቶስ መስለኩም ኣነ ክኸይደ ኣነ ምስከድኩ መንፈስ ቅዱስ ክመጽዩ እዚ ዝመጽ መንፈስ ቅዱስ ድማ ብዛዕባይ ንሱ ከምስክር ይዛ ክስታይ ሓንሳ ኣራይ ንሱ ብዛዕባይሲ ከምስክር እዩ እሱ ጥራይ ድማ ደይኮነስ ንስኻትኩሙን ምስክረይ ክትኮኑ ኢኹም ዝብል እዩ ስለዚህ ናይሎም አልተ አርእስትና መንፈስ ቅዱስ ምስክር ኢየሱስ ዝብል እዩ ሕጂ ዘን ክልተ ኢና ንርኢ አቀደም አቢልና ግን ተዘንበብናዮ ክፍሉ ሁሉ ሲቲ ኮንቴክስት ክንድሪኦሞ ካብኡዩ በደንብ ገይሩ ክርዳአና ተዝብሎ ዘሎ ማለት እዩ ዮሐንስ ወንጌል ምዕራፍ 15 ሁላትና ንፈልጦ ንፈቶ ክፍሊ ኣብ ዮሐንስ ወንጌል ምዕራፍ 15 ክባሃል ከሎ ግን መጀመሪያ ዝመጸና ንዝክሮንሲ እቲ ጉንድ ወይኒ ዝብል ይምሽ ኣብ ዮሐንስ 15 ግን ከም ዘንበብናዮ ንሱ ጥራይ ድማ ደይኮነስ ካለ ሐሳብ ድማ አሎ ካለ አገዳስ ነገር ድማ አሎ ካብ ቁጥር 18 ጀሚሩስ ዓለም ከጸልዓኩም እያ ትብል አርስቲ ዛረ ኢየሱስ እንታይ ይብላሎ ተዘንበብናዮ ሁሉ ክፍሊ ክሳ ምዕራፍ 16 ቁጥር 4 ዘሎ ጠቅልል በዝበለ መንገዲ ሐዙኒ ህጂ ዓለም ከጸልዓኩም እያ ዓለም ናይ ተጸልዓኒ ብዝብል እዩ ዝጅምሮ ዋና ነገሩ ሕጂ ዓለም ናይ ተጸልዓኒ እያ ዓለም ናይ ተቀበለንን እያ ከምዘ ኖርማል ድማ ከይመስል ሪጀክት ጥራይ ምግባር ዳይኮነስ ክሳዕ ምቅታልያ ንኢየሱስ ትደልዮ ደላ ኢንፋክት ዛ ምሸት እዚኣ ንሞት እኮ ይሕሊፉ ዝዋሃበላ ምሸት እዩ ስለዚህ ዝኸውን ዘሎ ሕጂ ድሕሪ 24 ሰዓት ኣብ ዘይመልእ ጊዜ ዝኸውን ዘሎ ነገራሲ ተረድእዎ ዓለም ስለተጸልዓኒ ዓለም ክትቀትለኒያ ክመውቴ ንኣኻትኩምን ዓለም ትጸልዓኩም እያ ትፈትወኩም ከይመስለኩም understand this ፍለጥዎ ምክንያት አለው ዋዲው ዓለም ንኢየሱስ ክትጸልኦ የብላ ነጊሩና ቁጥር 15 እቲ ጽሁፍ መታን ክፍጸም በዘይ ምክንያት ጸልኡኒ ዝብል ጽሁፍ ክፍጸም መታንሲ ምክንያት የብሎም nothing ጽቡቅ ይገይሩሎም እኮ ፈዊሱዎ መግቡዎ ህሙማቶም ፈዊሱ ቶም ክናገፉ ዝግብኦም አናጊፉዎ ጽቡቅና ገበረ ዝዞረ እኮ ኢየሱስ ግን ነዚ ጽቡቅና ገበረ ዝዞረ
ዓለም ጸሊአቶ ምኽንያት ንአምላኽ ስለ ዘይፈልጥዎ ይብለና ምኽንያት ብርሃን ስለ ዝኾነ ንሱ ንኃጢአቶም ስለ ዘሪኦም ዘሎስ ኣብቲ ጸልማቶም ክነብሩ ስለ ዝደለዩ ነዚ ጸልማት እዚ ክደፍኑ ወደልዮም ከጸልምቱ ወደልዮም ካለ ምኽንያት የብሎምን ዓለም ትጸልአንያ ንኣይ ጥማደ ጥራይ ደይኮነስ ንኣይ ዝጸልእ ነቦይ እውን እንታይ ይገብር ኢልዎ ይጸልእ ነቦ ይጸልእ ነቦ ትጸልእ ንኣይ ትጸልእ ዓለም እዚኣ ዓለም ንስኻትኩም እውን ዓለም ክትጸልአኩም እያ እጂ don't take it personal ማለት እኮ ትጸልአኩም ዘላ ዓለም ብምኽንያት ካለ ደይኮነስ ብምኽንያት እዩ ንኣይ ስለ ዝጸልአት እዩ ኣታዝሩጉም ጴንጤ ገለ ክብሉኻ ከለውሲ don't take it personal ና ኢየሱስ ክትብል ክብስ ጀመርካሲ ኩሉ እምኒ ኸልዕለልካ ከሎስ don't take it personal አንተ እንታይ ገረዮም የገለ ኣይትበል ኣይትደነቅ ኣይግረምካ ንኢየሱስ ጸልያቱ ዓለም ንኣኻውን ክትጸልያ ና ኢየሱስ ንዝኾኑ ዘበሉ ኩሎምሲ ትጸልያ ዓለም ትጸልአንያ ኢልዎም ህራይ እጂ ዝኸውን ነገር ድማ ኣሎ እንታይ ዝኸውን ጸሊኣ ከም ዝበልኩኹም ንኢየሱስ ክትቀትሉ እያ ዓለም ክትቀትሉ እያ መጽያ ዘላ በዛ ለይቲ እዚኣ የሕሊፉ ክወሃብ እዩ ኣብ መስቀል ክመውት እዩ ሰባት እኮ ዝቐተል ስማር ከእትውሉ እዮም ኣብ መስቀል ክሰቕልዎ እዮም ክመውት እዩ ሕጂ እሞ ንኣኻ ክሳዕ ክንደዚ ትጸልአካ እንድሕር ኮይና ዓለም ንኣና እውን ክትጸልአና እያ እንድሕር ኢልካና ከመይ ጌርና ኢና ሰርቫይቭ ክንገብር ከመይ ጌርና how do we live ኣብዛ ትጸልአና ዓለም ኣብዛ ሪጀክት ትገብረና ዓለም ኣብዛ ናትና ዘይኮነት ዓለም ከመይ ጌርና ኢና ንነብር መንፈስ ቅዱስ ክመጽእ ትመልሱ እዚዩ ሪኹም ኣብቲ ኮንቴክስት ዘሎ እንተሪኹሞ ካል ገጹ እዩ ዘርእየና ዘሎ መንፈስ ቅዱስ ብዙ ጊዜ ዘይንዛረበሉ ዓለም ትጸልአኩም እያ ኣረ ኸማን ኢልዋ ምዕራፍ 16 ድማ ንኣኻትኩም ዝቐትልሲ ንኣምላኽ ኣገልግሎት ዝህብ ዘለኹ መስሎ እዩ ንኣምላኽ ቀኒኤሉሲ ንኣኻትኩም ኣሳዲዱ ክቐትለኩም እዩ ድማ ንኣምላኽ ደገልግሎት ዘለኹ መስሎ እዩ ክሳዕ ክንዱ ክኸይድ እዩ እቲ ነገር ግን ብምንታይኦም እጂ ልቦም ገጥ ክብል ብምንታይኦም እጂ ክትጸናኑ ብምንታይኦም ክተብኡ ዶን ወሪ ኣጆኹም መጸናነይ ክመጽኡ ኢየሱስ ጐይታ እዩ ክብርና ኣምላኽና ይኹን መንፈስ ቅዱስ ክመጽኡ ኣቐዲሙ تا قدرة سران شدوش تاني منفس قدوس مسكرنت تبل كندري أمو بدهريو دما أب قدرة سران شو أتنزل الله كندري هجي منفس قدوس بوانا نتصرخون تاي مسلوكم بز أبا يسوس يز مسكر بز أبا يسوس يز الزارب منفس قدوس مسيو كالنا قريبلو مارتين لوثر انتايلو مسلوكم the poor Holy Spirit doesn't know any other subject ካለ ሳብጀክት ያይፈልጥ ነው መንፈስ ቅዱስ ይሉ ካለ ቋንቋ የብሉን መንፈስ ቅዱስ ተመጽዩ ናብ ኢየሱስ ይዝመርሐካ ንኢየሱስ ይዘሪኤካ በቃ ብዛዕባ ኢየሱስ ጥራይ ዝብል ኢየሱስ ጐይታይ መንፈስ ቅዱስ ንኢየሱስ ከኽብሮ ይዝመጽ ካለ ሳብጀክት የብሉን ካለ አርስት የብሉን በመንፈስ ቅዱስ ንኽትምላ መንፈስ ቅዱስ እኮ በቃ ከመጽመታን እኮ ካለ እኮ አይኮንና ነህናውን ክንብል ዝግባ ከም ተዛሐለፈ ዝበልኩም ደብል ነገር ኢየሱስ ክትብል ከለኻ መንፈስ ይዝመጽ ኢየሱስ ተይልካ መንፈስ ዝበዝሐልካ መንፈስ ቅዱስ ንኢየሱስ ይገልጽ እጂ sometimes ኣብ መጽሐፍ ቅዱስን አብነታት አለውና አምላክ ብሎ አላዊነቱ በዘይማን ምስክር ለሰባት ገዛ እርሱ ይገልጻሉ ናብ ኢየሱስ የሪው ንጳውሎስ መንሰብ ይሁሉ ጳውሎስ ናብ ደማስቆስ እናኸደኸሎ በብርሃን ጸዳል ባዕሉ ተራኺብዎ sometimes መንፈስ ቅዱስ ይመጽኸሙ በቃ ናይ ማንም ምስክርነት ናይ ማንም ነገርሲ ከየበለ ንሱ ብሎ አላዊነቱ ንሰብ መጽዩስ ናብ ኢየሱስ የሪዮ ናብ ኢየሱስ የጠምቶ ኢየሱስ ጐይታይ ብዙ ጊዜ ብዙ ምስክርነት ሰምየለኹ በፍላይ ኣብ ሚድል ኢስት ንሳቶም ድማ በኻለ መንገዱን ክመጹ ስለዘይክሉ ይመስለኒ በህልም ተገሊጹልኝ ኢየሱስ ባዕሉ ተዛሪቡኒ ከምዝ ገይሩን ዝብሉ 7000 ሜትር ስለዚህ መንፈስ ቅዱስ ናብዛ ምድር ዚያስ ከመጽዩ ከመስክሩ ኢየሱስ ጐይታይ
ንኢየሱስ ቀትሎሞ ንኢየሱስ ቀጥቂጦሞ ንኢየሱስ አሲሮሞ ሃደግን አብህሊና ሰብ ኢየሱስ ጎይታዩ ዝዛረብ ከቋረጸ ዝነግር ሃሌሉያ ከአስሩዎ ከአግቱዎ ዘይክልሲ ይመጻሎ ኢየሱስ ጎይታዩ ዓለም ሃሌሉያ ክትሕዞ ዘይትኽእል ክትአስሮ ዘይትኽእል ኢየሱስ ጎይታዩ ነዚ ኮይ ወንጌል ከእሰር ዘይከአለ ንሰባት አምጪው ማካቢው ምስ ዳጎንዎምሲ በኡጌሩስ ወንጌል ጸጥ ዝብል ይመስሎም ኖ መንፈስ ቅዱስ አለው እንደ ኢየሱስ ጎይታዩ ከማኔ ብዛአሰር ካዮ መጠንሲ መንፈስ ቅዱስ ሃሌሉያ እና ቀጻጸለ እግዚአብሔር አምላክ ዝተባረከ ይሁን ብዙሃት እንበር እና ኮረርና በሉና ቤቱ ይመጹ ኢየሱስ ጎይታዩ ከእሰራይ ከልንዩ ክትሐዛይ ከአልንዩ ከቀተላይ ከአልንዩ የለን እና በሎ ሳብዘ አሎ ይብለው አሎ ኢየሱስ አሎ አምላክ የለን እና በለ አሎ ኢየሱስ ጎይታዩ አሎ ኢየሱስ ክብርና አምላክና ይሁን ክብርና አምላክና ይሁን ሃሌሉምሽ እግዚአብሔር የለን ይጽሕፎ ድም አይሉ መንከ አሎ ይሉካ አብዙ እኮ ይዝብሎ ዘሎ ከከሕዲ ፍትንሞ ግን አሎ የአይሞተን ገለመለ ማይቱ ገለ ጋዲስ ዴድ ገለብል አብዝ ግን እንታይ ይዝብሎ ዘሎ ህያዊ አብህሊኑ ግን ይነግሮሎ ስቕ ዘይብል ከእሰር ዘይከአል ሃሌሉያ ኢየሱስ ጎይታዩ ዘይእሰር መንፈስ ቅዱስ ክመጽኡ ሱኹ ምስክሪው አረሱ ክመጽኡ ንሱ ክምስክሪው ስለዚህ መንፈስ ቅዱስ ቀዳማይ ካብቲ ስሩሑ ሓደሲ አውራ ብዛዕባ ኢየሱስ ምምስካሪ ንሰባሲ ናብ ኢየሱስ የጠምት ናብ ኢየሱስ የርኢ ኢየሱስ ጎይታዩ ግን ድማ ሕጂ ምስ ሰዓት ክጎየ በይኑ መንፈስ ቅዱስ ደይኮነስ ምሳኻትኩም እዩ ድማ ዝምስክሪ ዝብሎም ዘሎ መንፈስ ቅዱስ ክምስክሪው ቁጥሪ 17 ግን ንስኻትኩምን ካብ መጀመርያ ምሳይ ነርኩም ይኹም እሞ ክትምስክሩ ይኹም ኢየሱስ ጎይታዩ አይዳሃን መንፈስ ቅዱስ ይሄድ ከእሰር ዘይከአሎ ገለ በቃ ከቀጥቅጡ አይክሉ ገለ ንሱ ይሂድ ኢልና ነህና ነፃ ከይንኸውን መታን ኮፍ ከይንብል መታን ኖ መንፈስ ቅዱስ ክምስክረለዩ ንስኻትኩምን ቲም አፕና ንገብር መንፈስ ቅዱስ ከም ዝበልኩኹም ሰምታይምስ መንፈስ ቅዱስ በይኑ ባዕሉ በተአምራቱ ንሰባት የምጾም እሱ ግን ሬርሊ እኮ ድኸውን ኣብ ባይብሉን ከም ዝበልኩኹም ናይ ጳውሎስ ኢና ንረክብ እቶም ዝድሓኑ ዝበዝሖ ግን እንታይ እዮም ኮይኖም ከምዚ ኸማይን ከማኹምሲ መስኪሮሙሎ ተመስኪሩሎ ኣብ ግብረ ሐዋርያት 4:33 እንታይ ዝብል ቃል ኣሎ መስለኩም ሐዋርያት ከዓ ይብለና በብዙ ኃይሊ ብዛዕባ ጎይታና ኢየሱስ ክርስቶስ እንታይ ገበሩ መስከሩ ይብል ሐዋርያት ግን ድማ በይኖም ሃይኮኑን ሐዋርያት በብዙ ኃይሊ ብዛዕባ ጎይታና ኢየሱስ ክርስቶስ መስከሩ አነበሉ በብዙ ኃይሊ ብዛዕባ ጎይታና ኢየሱስ ክርስቶስ ከምስክሬ አረጋብዘን ለአሊ አነበሉ በብዙ ኃይሊ ብዛዕባ ጎይታና ኢየሱስ ክርስቶስ ከምስክሬ ሳልሳይ ጊዜ አነ በብዙ ኃይሊ ብዛዕባ ጎይታና ኢየሱስ ክርስቶስ ከምስክሬ ስለዚህ ነህናን መንፈስ ቅዱስ ንስኻትኩምን መንፈስ ቅዱስን ኮይንኩም ምስክረይ ክትኮኑ ይኹም ናይ ከአስሩኒ ከህዙኒ ከቀትሉኒ ከፍቱኒ እም ከገብሩ ግን ድማ ስርሒሲ በመንፈስ ቅዱስን ባኻትኩምን ገይሩ ከቀጽሉ ኢየሱስ ጎይታዩ ሃሌሉያ ክልተ ነገራት ብዛዕባ ምስክርነት ክንሪእሞ ባሕፂሩ ከውዴ ክንምስክር ከለና ብክልተ መንገዲና ንምስክር እቲ ሓደ ምስክርነትና በቃላትና እዩ በስብከትና እዩ በትንዛረቦ ቃል እዩ ንምስክር ትንዛረቦ ኢየሱስ ክርስቶስ የድሕንዩ ከይበልና ሰባይ ድሕንዩ ተወንጌል ክንነግሮም አለና ስለዚህ ንነግር እዚ ሓደ መንገዲ እዩ ኣብዚ መንፈስ ቅዱስ ይሕግዘና ክንዛረብ ከለና መንፈስ ቅዱስ እዩ ዘዛርበና እቲ ክባሃል ዘለዎ ዘብለና ንሱ እዩ ኣብ ልብቶም ሰባት ድማ ረት የምጽ ካልኣይ ድማ ብህይወትና እዩ ህይወትና ባዕሉ ድማ ዘምስክር ይኸውን ንኢየሱስ ዘርኢ ይኸውን አማገል በቃ ንአምላክ ዘይፈልጥ ወለዶ አማገል ንአምላክ ዘይፈልጥ ህዝቢ ክንነብር ከለናስ ንአምላክ ኮይና ክንነብር ከሎና ንሱ ባዕሉ ድማ ናብ ኢየሱስ ዘጠምት እዩ ንስኻ ባዕልኻስ መጽሐፍ ቅዱስ ይኻ
سباسي ينببوها يريوها اجي ازي هيوتون بمنفس زركب فرندو مس منفس قدوس كوينا زمصانا يو ስለዝኾነ ክልቲው መንፈስ ቅዱስ አለው ከነዛረብ ከለና መንፈስ ይዝድግፈና እቲ ህይወትናውን ሰብሲ በገዛ እርሱ አይኮነን ብድድ ይሉ በቃ እነ ከምዛ ሆነ ገለ ኢልካ ይከውን ከምዛ ሐለፈ ጊዜ ስበልኩኩም በፍቃድ ጥራ ይኮነን በኃይል መንፈስ ቅዱስ እዩ በደገፍ መንፈስ ቅዱስ እዩ ስለዚህ መንፈስ ቅዱስ አብ ክልቲው ይለው ግን ቁርብ ዲፐር ንክልቲው ክንወስዶ እቲ ሓደ ክንዛረብ ክንምስክር ከሎና ንምንታዩ ሰባሲ ልቦም ድወጋ ንምንታዩ ናብ ሐቅ ደመጹ ንምንታዩም ዝድሕኑ ታደ እንታይ መስለኩም ክንዛረበው ከለና ነጥቃል መጀመሪያ ነገር መጀመሪያ ንገዛ እርስናስ ርትኢ ኮንቪክሽን አለን ና ኢየሱስ ክርስቶስ ደም ካብ ኃጢአት ሁሉ የንጽዩ ናና ኢየሱስ ናይ ዘላለም ህይወት ክትረክብ ይኻ ክንብል ከሎናስ ይኸውን ዲው አይከውንን እንዴ ገለ ብዝብል አይኮነን ርግጸኝነቱን ለና መንፈስ ቅዱስ መጀመሪያ ዝርግጸኝነት ይቡና ግደፉወሞ መንፈሳዊ ናይ ዓለም ነገር እኮ ሴኩላር ነገር እኮ በትክክል ዘይ አመነሉ ዝነግረኩም አይተቀበሉው እዳጋ ኸይድኩም እዚ አኸመያት የልኩምስ እንዴ ሃንያ ገለገለ ዝብል ምጥርጣር ዘለዎ እንደህተ ተዛሪብኩም አይተገዙዋን ይኹ በኮንፊደንስ ግን ዛስ ዋይ ጂ ሴልስ ዘብሉ ሰባት ተሪኹም እቶም ካምፓኒስ ነታ ፕሮዳክት ብልጽት ፕሮዳክት ከም ዝሆነት ትሬኒንግ በሽበሽ ብዙ ይዝዋሃበው ዋይ ከአምኑሉ መታ ከዛረቡ ከለው ካበዘራርቦም ስለዝፍለጥ እዚያታ ዝበለጸት አቅሃያ ተገዚኻያ ተዓድካያ ጽብቅ ተጠቅመካያ ከተገልግለካያ ዘብል ምእማንሲ ንሶም መጀመሪያ ከአምኑለው እሳን ድሕርደይ ገይሮም አይእወቱንም እውት ሴልስማንሲ አይከውንን አነ ንስኻትኩም እንደማ እውት ገፈፍተ አሳስ ገበረና እውት ወንጌላዊ አንድ ገበረና ከነዛረብ ከሎናስ ንፈልጦይና ኮይኑ ያብ ህይወትና አረ ኢየሱስ ጎይታይ ኮይኑ ዩ እትደም ከም ዘንጽሐና ናይ ዘላለም ህይወት ከም ዘሎና መንፈስ እግዚአብሔር አብ ውሽጥናስ ውሉድ ከም ዝኾናስ መስኪሩልና ተረድኡና ነትዝ ተረዳና ሐቂና ንዛረብ ኢየሱስ ጎይታይ ስለዚህ አብዚ ናይ መንፈስ ቅዱስ ነገር ራእዩ መጀመሪያ መንፈስ ቅዱስ ከም ተዘበልኩኩም ድማ ነትን ነግሮ ዘለናውን ይረት አብውሽጡ እንታይ ብሎ መስለኩም ኃጢአተኛ ኢኻ 16 ተሸሞንተ ዮሐንስ ብዛባ ኃጢአት ብዛባ ጽድቂ ብዛባ ፍርድስ ይረት ኃጢአተኛ ነዝኾነ ሰብ ኃጢአተኛ ኢኻ ክርስቶስ የለየካዩ ና መስቀል ጠምት ተነሳሞ ህይወት ረገብ እና በለ ውሽጡ ይነግሮ ይዛረብ መስዳሃንካ ድማ ከም ታዝበልኩ አንተይ ማለቱ ትመጽ መንፈስ እንታይ ብለካሹ ጸድቅ ኢኻ በክርስቶስ ኮይንከ ኢኻ እዚ በክርስቶስ ዝበሃል ናይ ጳውሎስ ዝፈቶ ሐረግ ወይ ድማ ቋንቋ እንታይ ዲው ክልተ ኮይ ነገራት ይዘለው ተሓደ ሰብስቲቲዩት ኮይኑ ወይ ድማ ናተይ ቦታ ወሲዱ ክርስቶስ አብ ክንዳይ ሞይቱ ክርስቶስ አብ ክንዳይ ተንስዩ አናውን ምሱ ተንስይ ለኹ ኢና ንብል እሱ ጥራይ ግን ድማ ይኮነን እኮ በክርስቶስ ዝበሃል አውሽት ክርስቶስ አለና ክንብል ከሎና ተኻላይ ድማ ሊቪንግ ደሆነ ህያው ህብረት ድማ አለና እቲ ህያው ህብረት ስለዚህ ተነግረና ጥራይ ደይኮነስ እዚ ሁሉ ከም ዝኾነስ አብዚ ውሽጥና ኮይኑስ ሐቅ ከም ዝኾነ ካብ ኃጢአትናስ ከም ዝጸረና ካብ መስቀል አጠማ አብሉ ወሲዱስ በቃ አብ ህሊናና ናብ ውሽጥናንሲ ንጽግጽግ አብሉስ ዘጽረየና መንፈስ ቅዱስ ናቱ ምስክርነሲ አብ ውሽጥና አለው ኢየሱስ ጎይታይ መንፈስ ቅዱስ ከምዚ ይገብር ሰይጣኑን ይመስክሩ ይባይዘው ግምጣሉ ይግን ናኃጢአተኛ ሰብ እንታይ ብሎ መስለኩም ጻድቅ ይኸብሉ ትኽእል ይኸብሉ ተጸምካ ተጸሊኻ ከምዝን ተጌርካ ተዓቱ ይኻ ይካልዩ ማለሲ ከማን ካብዞም ዝበዝሁ ጴንጤስ ስኻዱ አይተሐይሽን ብዙ ጽብቅ አለካ ኪዳጆ ኸብሉ መወዳአቱ እኮ ጥፋት ከገብረሉ ኪዳጆ ኸብሉ ናአማኒ ኸድማ ይመጽ ሰይጣን ግምጣሉ ይትገብር ንኽልትዩ ኃጢአተኛ ይኸብለክ አይኮን ካን አንተ ሐወይ አይኮን ግን አንተ ሐፍተይ
ስግብ ክርስቶስ ኢየሱስ ዝጸደቂ ውሉድ አምላኽ ኢየሱስ ጎይታይ አመንገድ ክትከይድ ከለኻ ክትወድቕ ትኽእል ኢኻ ዝወደቅካ ጻድቃን ኢኻ እምበር ዝወደቅካ ጻድቕ ኢኻ እምበር ኃጢአተኛ ይኮንካን ኢየሱስ ጎይታዩ ዝመንነትካ ንሓንሳእኒ ዘለዓለምን ሃሌሉያ ተለዊጡ ኢየሱስ ጎይታዩ ናይ ክርስቶስ ኮይንካ ኢኻ ኣብ ውሽጢ ክርስቶስ ኣቲኻ ኢኻ ክብርና ኣምላኽና ይኹን ግምጣሉ ይድገብር እዚ ሓሳዊ በኢየሱስ ስም ይቆረጽ ዶ ሃሌሉያ ሐሶቱ ዘበለ ሁሉ ይፍረስ መንፈስ ቅዱስ ተሓደየ ዝነግር ኢኹም ያ ንኃጢአት ክትስዕሮ ንባዕሉሲ ካብቲ ድፊት ድኾነ ሜንታሊቲ ኣነ በቃ ከምዚ ኃጢአተኛ እንዳበልካ ይኮንካን ጻድቕ ክርስቶስ ኢየሱስ ንኣይ ደሙ ኣፍሲሱልይ ኣለ ሰይጣን ኣብዚ ዘእትወካውን የለን ኃጢአት ገረደ ኣብ ቅድሚ እግዚአብሔር ይንሳሕ ይንብርከኽ ንኣምላኽ የድልምኖ ዝጣበቐለይ ንስዩ ምህረት ድገብረለይ ንስዩ ዞር በል ንስኻ ኢኻ ትብሎ ኢየሱስ ጎይታዩ መንነትካ ይትድርብን ኢኻ ኢየሱስ ጎይታዩ ክብርና ኣምላኽና ይኹን ስለዚህ ሰይጣን ግምጣሉ ገይሩ ይዛረብ መንፈስ ቅዱስ ግን ኃጢአተኛ ኢኻ ብሎ ኢየሱስ የድልየካ ምስዳሃነ ድማ ድሒንካ ኢኻ ናይ ምድሃኑ ነገር ርግጽ ይገብራሉ ስለዚህ በዚህ ርግጸኝነት ይናኮ ነህና ወንጌል ክንሰብኽ አበሬሁም አብክልትዩ በቶም ንዛረብን አብቶም ድሰሙናንሲ መንፈስ ቅዱስ አለው ስሩሁ አብክልቴና ታላ አይድማ ናይ ህይወት ተባህልና ድበልናዩ አንተ ወይ ንሽተይን ወንድማ ዲፐር ከናቷሞ ክንወደ መንፈስ ቅዱስ ህይወትና ዘበለ ሁሉ ዝምስክር ህይወትና ዘበለ ሁሉ ናይ ኢየሱስ ከኸውን መታን ይረድአና ይድግፈና ይሕግዘና መንፈስ ቅዱስ ምሳና ኮይኑሲ ናይ መንፈስ ፍረ ክንፈርመታንሲ ይገብረና ናለወጠና ይኸይድ ጥራይ ድማ ይኮነን መንፈስ ቅዱስ ኩለንተናና ንኽንህቦ በሁሉ ነገርናሲ ንኢየሱስ ንኽነብር መታን ይድግፈና እዛ ምስክር ናይ ግሪክ ቃላ ማርቲሪያ ሰማዕት ማለት እዩ ታንቶ ይዝበልኩኹም ረአዩ እቲ ከባቢ ዝነግሮም ዝነበረ ዓለም ትጸልአንያ ንኣኻትኩም ይፍን ከቀትሉኩም ዝቀትለኩም ንኣምላኽ ደገልግል ክመስሉ ኣብዚ ኮንቴክስት እዚዩ ብዛዕባ ምስክርነት ናይ መንፈስ ቅዱስን ብዛዕባ ምስክርነት ናትና እንድዛረብ እዞም ሰባት እዚኦም ከሙ ድማ ኮይኑ በዛ ምሽት እዚያ ፈሪሆም መንፈስ ቅዱስ መጽዩ ግን አትቢእዎም ዳህራይኮ ክሳዕ መወዳታ ዞም በዛ ምሽት እዚያ ነዚ ዘረባ ዝሰምዑ ኩላቶም ወንጌል እናሰበኹ እናተጻረሩዎም መንግስታት ነገስታት እናተጻረሩዎም ኢየሱስ የድህንዩ እናበሉ እናሰበኹ መስዋዕትና ኮይኖም ሐሊፎም ኩላቶም በዘይካ ዮሐንስ ንሱን ካብ ክንደይ ነገራትሲ ወጽዩ ማለት ዮሐንስ እዚ ጽፈልና ዘሎ ዮሐንስ ካብዚ ወጻይ ኩላቶም በመስዋዕትነት ኖርማል ንቡር ሞት ንብሎ ናቹራል ዴዝ ዝሞት የለን ተገርመኩ ካብቶም ኣብ መጽሐፍ ቅዱስ ተጻፈልና ንጀምር ያዕቆብ ኣብ ይሁዳ መስከረ ብዛዕባ ወንጌል ነገረ ሄሮዶስ እንታይ ብለና መጽሐፍ ቅዱስ ተሰይፉ ይሐሊፉ ያዕቆብ ኣብ መጽሐፍ ቅዱስ የለን ታሪክ ቤተክርስቲያን ዝነግረና ናይ ካልኦት ካብቲ ብዙ ጊዜ ዝባሃል ንጀምር ጴጥሮስ ኣብ ሲሪያውን ወንጌል ሰቢኹዩ ዳህራይ መወዳእቱ ግን አብሮም በጽሑ ጴጥሮስ ወንጌል ምሰበኸ ኒሮ ድባሃል ናይ ሮም ንጉስ ይነሩ ኒሮ ንጴጥሮስ ክስቀል አዚዙ ፈሪድዎ ከምቲ ፈልጥዎ ድማ ጴጥሮስ ከምቲ ናይ ኢየሱስ አነ ክስቀል አይደለኔ ቁልቁል አፈይዳ አይሉስ ተሰቂሉ በዛ ምሽት እዚያ ዝነገሮም ነገር ሲ ተፈጽማ ቆያ ቶማስ ናብ ህንዲ ይከይዱ ቶማስ ኣብ ህንዲ ወንጌል ሰቢኹ አቡ ድማ መወዳእታ ብሰይፍ ቀትሎሞ መስዋዕት ኮይኑ እሱን ሐሊፉ ማቴዎስ ምናልባት ናይ ማቴዎስ ታሪክ ንፈልጥ ኢና ኢለ ተስፋ ገብር ማቴዎስ ናብ አፍሪካ ናብ ኢትዮጵያ ናብ ከባቢና ይመጽዩ ማቴዎስ ናብ ከባቢና መጽዩ ብዙ ፍራውን እኮ አይፈረ ወንጌል ሰቢኹ ግን ብሰይፍ ተቀትሉ ሐሊፉን እሱ እንድሪያስ ኣብ ኤዥያ ማይነር ዝተርኪ ድባሃል ካብውን ድማ ሰጊሩ ናብ ግሪክ ወንጌል ሰቢኹ ንሱን ድማ ብስቅላት ሐሊፉ ፊልጶስ
ንሱን ኣብ ኤዥያ ማይነር ኣብ ኤዥያ ከባብስ ወንጌል ሰቢኹ ኣብ መወዳእታ ብብዙሕ ጥሜት ኣሳቂዮሞ መወዳእታ ግን ተሰቂሉ መይቱ ታዲዮስን ስምዖንን ክልቲኦም ቲማፕ ገይሮም ብህብረት ናብ ሲሪያ ፐርሺያ ከይዶም ወንጌል ሰቢኾም መወዳእታ ድማ ተሰይፎም መይቶም እዚ ኣብዚ ቀረባ ዓመታት ንሪኦ ዝነበርና ምስያፍ ኣብቲ ከባቢ እኮ ካብቲ 2000 ዓመት ጀሚሩ ዝነበረ ታሪክ እኮ ኣብ በዓል ሲሪያ ከይዶም ተሰይፎም ሃሊፎም በርጦሎሜዎስ ናብ ሜሶፖታሚያ ድባሃል ናብዚ ኢራቅ ኢራን ደለዎ ከባቢ ከይዱ ወንጌል ሰቢኹ በመወዳእታ ቀጥቂጦም ቀትሎም ሓደ ከም ዝበልኩኹም ዝተረፈስ ዮሐንስ ጥራይ በዛ ምሸት እዚ ኣዝነገሮም ነገር ዓለም ክትጸልዓኩም እያ ዓለም ትጸልዓኩም ምክንያት ድማ ናተይ ስለ ዝኾንኩም እዩ ዓለም ነቲ ናታስ ኣይትጸልእን እያ ትፈቱ ያልዎ ነቲ ናታ ዘይኮነ ግን ናተይ ስለ ዝኾንኩም ግን ዓለም ክትጸልዓኩም እያ ቢሬዲ እሙንታይ ክንከውን ኢና መንፈስ ቅዱስ ግን ክድግፈኩም እቲ መጸናንኢ ግና ክመጽእ እዩ ኣብ መጽሓፍ ቅዱስና ተማሊ ክንጽልይ ከለና የህዋት ይብልዎ ነይሮም ሓደ ታሪክ እኮ ብደንብ ተቐሚጡልና ካብዞም ሐዋርያት ኣይኮነን ካብቶም ሸውዓተ ኣብ ማዕዲ ከገልግሉ ዝተመዘዙ ሓደ እስጢፋኖስ ድባሃል ኣብ ግብረ ሐዋርያት 6:7 ከተንብብዎ ከለኹም ንኹሉ ናይ ብሉይ ኪዳን ታሪክ ሰቢኹ ናብ ኢየሱስ ኣምጽይዎም ብዛዕባ ኢየሱስ ነጊርዎ ተቃል ግን እንታይ ይብለና እዚ ሁሉ ምስ በሎምሲ ልቦም ነደደ ኣስናኖም ድማ ሓርቀሙሉ ይብለን ንሱ ግና መንፈስ መልኦሞ ይብል ኢየሱስ ጎይታ እዩ ደስ ዘብለን እዚ ኢየሱስ ጎይታ እዩ መንፈስ መልኦሞ እዚ እኮ ልቦም ዝነደደ ኣስናኖም ዝሓርቀሙ በእዳዎም ድማ እምኒ ዝሓዙ ሰባት ኣለው የህዋተይ ናቹራል እኮ ከምዚ ተይለከስ ትብል እምኒ ሰብ እንደረ አሊሉስ ርእሰይ ባኸይ ሓርሙን ይልካስ ርእሰኻ እኳ ክትሕዝ ትጅምር እስጢፋኖስ ግን መንፈስ ምስ መልኦስ ርእሱ ሓዘገለ እኳ ኣይኮነ እንድብለኩ ናብ ሰማይ አንቃሪሩ ጠመተ ኢየሱስ ድማ ሃሌሉያ ኣብ የማን አምላኽ ደው ኢሉ ሪእዎ ኢየሱስ ጎይታ እዩ እዚ ናቹራል ኣይመጽን እምኒ ሒዙ ሰብ እናቀተለካስ ናብ ሰማይ ትጥምተን ኢኻ መውጽኢን መሕደምን ኢኻ ትደሊ ግን መን ኣኺልዎ መንፈስ ቅዱስ እዞም ኩሎም ሰባት ከምዚ ኮይኖም መስዋዕት ኾኑ ከለውስ ከመይ ገይሮም ክኢሎሞ መንፈስ ቅዱስ ኣብ ቅድሚ ማንም ሰብ ደው ክትብል ክትተብዕ ከሬጅ ድህብ መንፈስ ቅዱስ ይባሃል በአንተ ታሪክ ክዛዝም ኣብ ቅድሚ 150 ዓመታት ናይ ባፕቲስት ሚሽነሪስ ናብ ህንድ ከይዶም ኣሳም እትባሃል ኤሪያ ናይ ህንድ ከይዶም ወንጌል ሰቢኾም ብዙሕ ዝድሕን ሰብ ኣይረኸቡን መጀመርያ ዋጋ ከፊሎም መወዳእታ ሓደ ሰብ ረኺቦም ደሰብ ንሱን ቤቱን ናብ ጎይታ መጽዮ እሱ ድማ በብሓደ ሽኡ ንጎረባብቱ ናዝማዱ ገለገለስ ወንጌል እናነገረ ንብዙሓት ሰባት ናብ ጎይታ መጽዮ ኣብቲ ከባቢ ዝነበረ ናይቲ ቪሌጅ ቺፍ መራሒ በትሱ ዝገበሮ ነገር ሓሪቑ መቅጻዕቲ ከውርደሉ ንኹሎም ድማ ከፍራርሆም ስለ ዝደለየ ንኹሉ ህዝቢ ኣኪቡ ጸዊእዎ ንሱ ሰበይቱ ክልተ ደቁ ድማ መጽዮ ምስ መጹ ሕቶ ሓቲትዎ ኣብ ቅድሚ ኩሉ ሰብ ስማ ኢልዎ ነዚ ኢየሱስ እዚ ክትክሕዶ ዲኻ ወይስ እስኻ ቤትካ ክትሞቱ ሎሚ ኢልዎ ዳሕራይ ካብዚ እዚ ሰብ እዚ ዝተዛረቦ ዘረባ መዝሙር ተጻሒፋ እያ ብዛሕትና ንፈልጣ ንኸውን ቢሊ ግራሃም ብዙሕ ኣብቲ ክሩሲዳቱ ስለ ዘዘምራ ፌመስ እያ ናብ ትግርኛ እውን ተተርጊማ እያ ካብቲ ሱቕ ዝበሎ ቃላት እዩ ትገድፎ ዲኻ ነዚ ኢየሱስ ምስ በሎስ I have decided ኢልዎ to follow Jesus ወሲነ ያነ ኢየሱስ ክስቦ በል ኢሉ አዚዝዎም ክልተ ደቁ ብኹናት ወጊእኹም ሲቀተልዎም ኢሉ አዚዝዎም ወርዊሮም ንክልተ ደቁ ቀትሎም ኣብ ቅድሚ አይኑ ንኻላ አይ ግዜ እድል ክህበካ ኢሉ ክትሓድጎ ዲኻ ነዚ ኢየሱስ
እንታይ ኢሉ መሊሱሉ መስለኩም ኣብታ መዝሙር እትዮም እዮም though no one joins me still I will follow ክልተ ደቁ ማይቶምሲ still I will follow በል ኢሉ ጅድማ ንሰበይቱ ቆተሉ ኢሉሞ ንሰበይቱ ድማ ቀትሎም ንሳልሳይን ናይ መወዳእታ ጊዜን እድል ህበካለሁ ኢሉ ነዚ ኢየሱስ እዚ ክትሓድጎ ዲጋሎም ኢሉ እንታይ ኢሉ መሊሱሉ መስለኩም the cross before me the world behind me no turning back no turning back I have decided يحواتي دقيقة ناموتو سبيتها ناموتت كوينات بزنا متص ناتشورال يكونن سب دوكبل مناخي الو منفس قدوس بزا مشيت زي امبارس يسوس وعالم كتصلعكم يا بزو تጻቦታት كمصكم بزو كتصلو يخم بزو زጻረረኩም ነገር ሲክበዝዩ ነገር ግን ብለኩም አለሁ መንፈስ ቅዱስ ክመጽዩ ብዙሃት ሰባት ንድሪት ክብሉ ሪኤለሁ ንኢየሱስ ተቀቢሎም ሲ ወይ ቤተሰቦም ናይ ገዛ አርሶም አቦ ገለ ደውሎም አነ በሰንከኻ ከመውቴ ከምዝ ከኸውን ገለ ከውን ርእሶም ዝብጽብጽ ዘናውጽ ነገራት አሚኒት ና ኢየሱስ ምስኮንካ ብዙህ ከሙ አይነት ተጻቦታት ክመጽዩ ግና ደውበል አይኮነና አኻስ ንምድሃኖም ክትከውን ይኻ ኢየሱስ ክርስቶስ ኮይታዩ ዘበርት ናይ እግዚአብሔር መንፈስ ዘጸናነ ናይ እግዚአብሔር መንፈስ አባናሎ ኢየሱስ ኮይታዩ በዛ ምሸት እዚ አንባር ዝይልዎ መጽዩ መንፈስ ቅዱስ በዛባይ ከመስክሩ ንስኻትኩምን ከመጀመሪያ መሳይኔርኩምሞ ክትመስክሩ ለይኹ በኃይል መንፈስ ቅዱስ ነናውን በዛባ ኢየሱስ ክንመስክሪና ላትና ኸብዘለና የሆነ ተስሞ እግዚአብሔር ይባረክ ጸሊና ኽልውዴና ሃሌሉያ የዳውና ንዘርግህ ሞስኪ just for 2 minutes እግዚአብሔር ይባረክ decided to follow Jesus. I have decided to follow Jesus. No turning back. No turning back. The cross before me, the world behind me. The cross before me, the world behind me. The cross before me, the world behind me. No turning back, no turning back. Though none go with me, I still will follow. Though none go with me, I still will follow. Though none go with me, I still will follow. No turning back, no turning back, no turning back, no turning back. ሃሌሉያ የዳውና ንዘርግህም ሞስኪንም ወዳታ ኸንጽልየና እግዚአብሔር ይባረክ በዝረፍ ደዚ በኢየሱስ ክርስቶስ ስም መውጻ ይሁን በዝረፍ ደዚ በኢየሱስ ክርስቶስ ስም በናይ መንፈስ ቅዱስ ኃይል መውጻ ይሁን በኢየሱስ ክርስቶስ ስም ሃሌሉያ ዘመንፈስ እዚ ከተባአናዩ ዘመንፈስ እዚ ከረጅ ከበናዩ ዘመንፈስ እዚ ሃሌሉያ ደው ከብለና ኢየሱስ ጎይታዩ ተደባሊቅና ይነብርኒና ተደባሊቅና ይነገይርኒና በኢየሱስ ክርስቶስ ስም አይነብርኒና ሃሌሉያ ረባሃዲና ማሳንቶ የህዋተይ የዳውኩም አልሉም ሞስኪ ማለትኩም ከይኑ ጸልዩ እግዚአብሔር ይባረክ ዘመንፈስ እዚ ሎሙን ህያው ይሐወይ ዘመንፈስ እዚ ሎሙን ህያው ይሐፍተይ ዘመንፈስ እዚ ሎሙን ህያው ይሐወይ
أما أخلنا زحنكس بيسوس سم أيهالو بيسوس كريستوس سم زحنكس أيهالو بيسوس سم زدحر أيهالو نيمان نسأقام زبل بيسوس سم أيهالو منفس قدوس لومي موتا يغنلنا منفس قدوس لومي موتا يغنلنا لومي موتا يغنلنا زحفر نجار يكون انزرخمنا يو كبر نجار يرخبنا زلنا مو بيسوس كريستوس سم هاللويا نزو كبر زنجار هاللويا يزنا نموتا بيسوس سم أبا علم كن كلات متان بيسوس كريستوس سم تبعاتك زيابير أملاخي بيسوس كريستوس سم ناي منفسك كرج بيسوس سم يملأنا بيسوس كريستوس سم يملأنا هاللويا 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 تصلي هواتي تصلي هواتي تصلي هواتي غنودينا تصليو turning back, no turning back. Jesus كسبه وسينا له Jesus كسبه وسينا له وسينا له وسينا له يسوع كسبه وسينا له يسوع كسبه وسينا له يملأنا زمن فس يهواتي لومي يملأنا زمن فس بيسوع كريستوس ناب سماي أنك أرينا خنتم تجبر منفس هاللويا هاللويا أبلبهم زندده عصنانهم دما زحرق أموسبات أمن زحزو إنكلوس منفس لازم الأزسف ناب سماي تأمت يسوع قويتاي لوم خمسن كابن بلو خناتات بيسوع كريستوس زوجنا إكسيابير منفس أبلنا يمسع بيسوع كريستوس إكسيابير منفس يمسع بيسوع كريستوس إكسيابير منفس يمسع كستو سلام يبلنن كم زي يكونكن كم زيلاتني كم زيلوني إذا منفس لزيت ملأنا نبلو زرباتاتيو بإيسوس كريستوس لومي جنا منفس أبللينا يمتى منفس أبللينا يمتى منفس أبللينا يمتى ناب سماي ذات أمتنا إكسيابير منفس يمتى بإيسوس كريستوس هاللويا نايكسيابير منفس نايكسيابير منفس نايكسيابير منفس نايكسيابير منفس هاللويا قدوس እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነክ አለና ኩሉ ክብሪ ኩሉ ምስጋና ተጠቅሊሉ በኢየሱስ ክርስቶስ ስም ናአኻን በይነኻ ይሁን ወአምላኽ አብ ቅድም ሁሉ ዘትበአና ካብ ኩነታትና ነገርናን የውጪው ናብ ሰማይ ክንጥምት ዝገብረና ዘትበአና ከሬጅ ዝመልአና ናይ እግዚአብሔር መንፈስ አብለለ ነፍስ ወከፍና በኢየሱስ ክርስቶስ ስም ለሙን በኃይል ኸመጽ ጸልያለሁ መንፈስካ ለልብ ነፍስ ወከፍና ንህይወት ነፍስ ወከፍና በኢየሱስ ክርስቶስ ስም እጁን ይምላአዮ መንፈስ ይምላአሁም ተባሂሉ ተጻሂፉሎ በኢየሱስ ክርስቶስ ስም ለሙን መንፈስካ ይምላአና ጎይታ በተባአት ደማብ ቅድም ሁሉ ሰብ እግዚአብሔር ክንዛረብ እምነትና ክንገልጽ ተቢእና እግዚአብሔር አቦዬ ዳው ክንብል በኢየሱስ ክርስቶስ ስም ስለተረዳና ነመስግነካለና እግዚአብሔር ይባርኩም ጸጉ ይብዛልኩም
ገጹ የብርሃልኩም ሰላሙ ድማ ይሃብኩም ኃይሉ የልብስኩም አብትኸድዎ ዘበለ ሁሉ ንሱ ይቀድመልኩም ደገታት ጸላትኩም በኢየሱስ ስም ውረሱ ብርሃንኩም መመሊሱ ይድመቅ ሰሙንኩም ዝተባረኸ ይኹን ገጹ እትደልዩሉ አብልውና እግዚአብሔር ጥልቅ ስጥም ይልኩም ተአቱሉ በኢየሱስ ክርስቶስ ስም ሰሙን ይኹነልኩም ጎይታ ኢየሱስ ይባርክኩም በሰላም ኪዱ